سلام سلام كمي كأنيكم سلام كم يبزح كلاتكم تخاتاتلتي مدبنا خمتي عبز حلف سومن زي جمرنا قدام زما حلالف دهاي مدب إيرتراوين سدتنياتات لومون مس جورج قبرس اللاسي مزينا قالنا سلام جورج خمي وعيلكا كمي تخون سلام ام جي او معرق سخون كمان لها እግዚአብሔር ይመስገን ሰላም እዩ እምበኣርከስ ፍትዋት ተኸታተልትና ሎማ ዓንቲ ሒዝና ልኩም መፂና ዘለና መደብ ህሉ ኩነታት ኣብ ኢትዮጵያ ዘለዉ ስደተኛታት እዩ ናብተን ሕቶታትና ክንኣቱ ኢና ብመጀመርያ ቴንኪዩ ጆርጅ ናብዚ ብምምፃኻ ወትሩ ቀዳም እውን መፂና እቲ ሓበሬታ ስለ ንሕልፍ ማለት እዩ እንድሕር ደኣ ሬዲ ኮንካ ሕቶታተይ ክጅምረ ህሉ ኩነታት ስደተኛታት ኣብ ኢትዮጵያ ኣብ ሰዓት እዚ ኣብ ከመይ ኩነታት ኣለዉ ትገልጸልና ጽቡቅ ደጊመ የቀኒለይ ሰላም ንኹልኩም ኣብ ኦንላይን ኮንኩም ፈለው ትገብሩና ዘለኹም ትከታተሉና ዘለኹም ደሃይ ኤርትራውያን ስደተኛታት ኣብ ኢትዮጵያ ብፍላይ በቲ ናይ ዩኤን ዝወፀ ገለ ሓፈሻዊ ስእልታት እንዳሃብና ከምኡውን እቲ ዘሎ ማለት እዩ ክነግር ዕድል ስለዝሃብካኒ የመስግነካ ኣብ ኢትዮጵያ በዚ ሕጂ ዘሎ ፀብፃብ መሰረት ኤርትራውያን ስደተኛታት ኣብ ኢትዮጵያ ክሳብ 158,000 ስደተኛታት ኤርትራውያን ምህላዎም ተሓቢሩ ኣሎ እዚ ኣብ ወርሒ 3/31 ዝወፀ ግን ወርሒ 3/4 ከዓ ብዛዕባ ፀብፃብ ዝተፃሓፈ ማለት እዩ እዚ ክብል እንከለኹ 158,000 ኤርትራውያን ስደተኛታት እንዳሃለው 1.3 ሚሊዮን እውን ኢንተርናሊ ዲስፕሌይስድ ኢንዲቪጁዋልስ ተባሂሉ ዝፅዋዕ ኣብ ውሽጢ ሃገሮም ዝተማዛበሉ ስደተኛታት ማለት እዩ እዚኣቶም ከዓ ክሳብ 1.3 ሚሊዮን በፂሖም ኣለዉ እዚኦም ኢትዮጵያውያን ማለት እዩ ኣብ ውሽጢ ዓዶም ተማዛቢሎም ዘለው እዮም ከምኡውን ክሳብ 110 ዝኾኑ ካልኦት ዜጋታት ብፍላይ ከዓ ኢትዮጵያውያን ኣብ ሱዳን ምህላዎም እንዳተሓበረ ነዚ ዝምልከት እቲ ናይ ዩኤን ዘውፅኦ ዘሎ ፀብፃብ ቁጥሪ ክህብ እንከሎ ከምኡውን እቲ ናይ ብባጀት መልክዕ ኣብ ዝሓፂር ግዜ ጥራሕ ንኣብ ኢትዮጵያ ዘለዉ ስደተኛታት ዝምልከት 205 ሚሊዮን ዶላርስ ሓገዝ ንክወሃብ ብዩናይትድ ኔሽንስ ዩኤንኤችሲአር ተሓቲቱ ኣሎ ማለት እዩ እዚ ከምኡ ኢሉ እንዳሃለዎ ከሎ ከምኡውን እንድሕራት ዝውዕልናሉ ዝሓለፈ ሰሙናት እቲ ኣብ ክልል ትግራይ ተዓፂ ዝነበረ ናይ መቑነን ምግቢ ናይ ምብፃሕ ናይ ምዕዳል ዕድል ተገይሩ ብወርሒ 3/24 ብዝተገብረ ስምምዕ መሰረት እዚ እውን ናይ ባዕሉ ሙሉእ ብሙሉእ እቲ መንግስቲ ናይ ኢትዮጵያ ክበፅሕ ዕድል ምሃቡ ሓደ ዝነኣድ ክስታይ ኮይኑ ነዚ መበልየ ከምኡውን ኣብ ዝተፈላለዩ ሃገራት ኣብ ዝተፈላለዩ ከተማታት ናይ ትግራይ እውን ብቁጥሮም ውሕድ ዘይኮነ ምናልባት ኣብ ድሓር ከከም ኣድላይነትኩም ገልፆ ኣብ ከተማታት ዝተማዛበሉ ኤርትራውያን እውን ኣለዉ እዚ ንክብል ኢለ ስለዚ ተሓፈሽኡ ናይ ኢትዮጵያ ዘሎ ኣብ ኢትዮጵያ ዘሎ ስደተኛታት በቲ ቁጥሪ ናይ ስደተኛታት ክጅምር ንዕኡ ሓፈሻዊ ስእሊ ክህብ ኢለ እዚ ዘሎ እቲ ኩነታት ፅቡቅ የለን ጥሜት ከም ዘሎ ብቀፃሊ ብቴሌፎን ይኹን ብዝተፈላለየ መልክዕ ዋላ እውን ካብቲ ከተማታት እውን ኣውያት ገብሩ እዮም ስለዚ ብግምት እቲ ከዓ ኣብ ኢትዮጵያ ዘሎ ኩነታት ኣሻቃሊ ምኳኑ ንባዕሉ እቲ ህዝቢ ናይቲ ሃገር ካብን ናብን እንዳተማዛበለ ነቲ ቁጥሩ እንዳረኣናዮ ነቲ ኤርትራዊ ስደተኛታት ደኣ እንታይ ዓይነት ሽግር ክፈጥር ይኽእል ወይ ከዓ እንታይ ዓይነት ሃዋህው ኣሎ ንዝብል ሓፈሻዊ ስእሊ ንክህበና ኢለ ተነኺፈ እዮም ይቀኒለይ ቴንኪዩ ጆርጅ ያ ምስኡ ዝተኣሳሰር ሕቶ እዩ እውን ተንኪፍካዮ ፀኒሕካ ስፔሲፊክ ብዛዕባኡ ክትዛረብ እንድሕር ዳኣ ክኢልካ ግን እቲ ኣብ ዕለት 31 ወርሒ 3/2022 ዝወፀ ፀብፃብ ነይሩ ብዛዕባ እዚ ዲቴይል እንድሕር ዳኣ ክትዛረብ ደሊኻ ዕድል ክበካ እንተዘይኮይኑ ኣብ ህሉ ኩነታት ማዓስከር ስደተኛታት ኣብ ትግራይ ብፍላይ ከዓ ኣብ ዓዲ ሓርሽን ማዓይንን ዘሎ ኩነታት ክትገልፅ ብድሕሪኡ በብሓደ ክንከደና ነተን ማዓስከራት ማለት እዩ ፅቡቅ ኣብቲ ናይ ማዓስከር ክመፅእ ከለኹ ሓፈሻዊ ብናይ ወርሒ 3/31 ዝተዋህበ ብናይ ዩኤንኤችሲአር ዝመስል ፀብፃብ ዝተዋህበ ንዕኡ ክተናኽፍ እንተደኣ ኮይነ ገለገለ ካብቲ ናይ ኣብ ውሽጢ ናይ ማዓስከራትን ናይ ቦታታትን ቅድሚ ምእታውና
ንኣብነት ኣብቲ ናይ በቲ ስደተኛታት ዘእውይዎ ዘለዉ ኩነታት እንዳኸድካ ከለኻ ከምኡ ከዓ ገለገለ ምዕባለታት ዝረኣየሉ እውን ኣሎ እዮም ንኡሳን ምክንያቱ ብናይ ኣዲስ ኣበባ ምስ መፃና ኣብኡ ንዝኾነ ንኩሉ ንሃርሞ ስለ ዝኾና እምበር ኣብ ወርሒ 331 ብማዓስከራትን ብኣከባብን ዝምልከት ዝተፈላለዩ ዓይነት ፀብፃብ ኣውፅኡ እዩ ስለዚ እታ ቀዳመይቲ በየነይቲ ክጅምር እንድሕር ነጊርካኒ ብኣ መሰረት ምስቲ ናይ ዩኤን ዝበልዎ እውን ተንኪፋ ሓዊሰ ክዛረብ ኦኬ እሞ እቲ ኣብቲ ህልው ኩነታት ኣብ ማዓስከር ስደተኛታት ኣብዚ ሰዓት እዚ ኣብ ከመይ ኩነታት ኣሎ ክትገልፀልና እሞኒ ብድሕሪኡ ነተን ማዓስከራት እውን በብሓደ እቲ ዘለዎ ኩነታት ናብ ህዝቢ ክበፅሕ ስለ ዘለዎ እቲ ህልው ኩነታቶም ክንገልፅ ኢና ንሕጂ ግን በታ ህልው ኩነታት ኣብ ማዓስከር ስደተኛታት ናይ ትግራይ ብፍላይ ከዓ ኣብዚ ሰዓት እዚ ኣብ ዓዲ ሓርሽና ማዓይንን ስለ ዘለዎ ብዛዕባ እዚ ገለ ክትብለና እዋ ፅቡቅ ሕጂ ብሰለስተ መልክዕ ክንሪኦ ክንፍትን ኢና እቲ ሓደ ብመልክዕ ዩናይትድ ኔሽንስ ወይ ከዓ ዩኤንኤችሲአር ዝተበገሰ ዓይነት ፀብፃብ እንታይ ይብል ኤርትራውያን ስደተኛታት እንታይ ይብሉ ንሕና ከም እሕዋቶም ኣብ ደገ ምህላውና ብፍላይ ከዓ ንስልኦም ብዓቕምና ክንጣበቕ እንኸዶ ንጎዮ ዘለና ኸ እንታይ ይመስልን ንዝብል ሰለስቲኡ ከም ስእሊ ገይረ ከቕርብ ክፍትን እየ ብናይ ዩኤንኤችሲአር ዝወፀ ፀብፃብ በዚ ናይ ወርሒ 3/31 መሰረት ኣብ ማዓስከር ዓዲ ሓሪሽን ማይ ዓይንን ብፍላይ ካብቲ ቦታ ነብሶም ከልሕኑ ኢሎም ካብኡ ክወፁ ከለዉ እንዳተታሓዙ ሓደ ግዝያዊ ንቑጣ እስሪ ቤት ተገይሩ ክሳብ 1300 ኤርትራውያን ካብዘን ክልተ ማዓስከር ካሃድሙ ዝተታሕዙ ኣብ ሓደ ፍሉይ ቤት ማእሰርቲ ተኸፊቱ ተኣሲሮም ፀኒሖም እዮም ዩኤንኤችሲአር ብምትእትታው ገይሩ ነዚ ጉዳይ እዚ ተዘራሪቡ ከም ብሓድሽ ካብኡ ከም ዝወፁ ተገይሩሎ ካብዚ ወፂኦም ተመሊሶም ናብቲ ማዓስከር ከም ዝኣትዉ እዩ ተገይሩ ስለዚ እዞም 1300 ዝኣኽሉ ስደተኛታት ካብቲ ማዓስከር ክወፁ ተታሒዞም ኣብ እስር ቤት ዝፀንሑ እዮም ኣብቲ ማዓስከር ብዩኤንኤችሲአር ዝመፀ ፀብፃብ እንድሕር ደኣ ኮይኑ ሕጂ እውን ምግቢ ከብፅሑ ከም ዘይከኣሉ ጉድሆታት ከም ዘለዎም ይሕብሩ ኣለው እዚ ጉዳይ እዚ እውን ኣሻቃሊ ከም ዝኾነ ይነግሩ ኣለው በቲ ሓደ ጎኒ ክትሪኦ ከለካ ኤርትራውያን ስደተኛታት ካብኡ ዝወፁ ኣብ መንገዲ ዘጋጠሞም ጉድሆታት ብቐፃሊ ኣብ ዝሓለፈ እውን ተዛሪብና ስለ ዝነበርና ክሳብ እቲ ቅትለት ዘጋጠመ እዚ ሕጂ ንብሎ ዘለና ናይ 1300 ማእሰርቲ ከም ዘበለ ከምኡውን ብዙሓት ስደተኛታት ካብቲ ቦታ ወፂኦም ዳሃዮም ዘየሎ ህላዊኦም ዘየሎ ኣሻቃሊ ኮይኑ ዘሎ እዚ ካብቲ ዝበኣሰ ስለ ዝኾነ እዩ ኣብዚ ናይ ማዓስከር ሓደ ፍሉይ ዝገብሮ ነገር እንድሕር ኣሎ ልክዕ ከምቲ ህዝቢ ኣብ ክልል ትግራይ ተዓፂ ዘሎ ናይ ምግቢ ክረክብ ዘይምኽኣሉ ሓገዛት ክረክብ ዘይምኽኣሉ ከምኡውን ናይ መድሃኒት ክረክብ ዘይምኽኣሉ ሓደ ዓይነት ሽግር ኣጋጢምዎ ኣሎ ካብኡ ተወሳኺ ዝገብሮ ግን ኣብ ፀጥታን ውሕስነትን ንዕኡ ውሕስነት ክገብረሉ ዝኽኣለ ኣካል ክሳብ ሕጂ ኣይተረኣየን ብኣንፃር እኳ ደኣ ዓመፃት ሞት ዝተፈላለየ ነገራት ቴሌፎን ካብ መጀመርታ ከም ዝተሓደገ ቀፃሊ ኣውያት ተገይሩ እዩ እዚ ጉዳይ እዚ ቀሊል ኣይነበረን ምክንያቱ ነቲ ዝነበረ ኣክሰስ ናይ ምርካብ ንባዕሉ ካልእ ጉድሆታት ስለ ዝፈጠረ ብዓብዪ እቲ ኣሻቃሊ ኮይኑ ዘሎ እዞም ሕጂ ዝተርፉ ዘለዉ ስደተኛታት እንታይ ይመስሉ እዚ ምምዝባል ካልኣይ ምምዝባል ፈጢሩ ምህላው ኣብ ግምት ከነአቱ እንታይ ማለት እዩ ሓደ እግሪ ዘለዎ ካብዚ ቦታ ሃዲሙ ናብቲ ሓደ ማዓስከር እንድሕር ደኣ ኣትዩ ኣብዚ ማዓስከር እዚ ተሪፉ ዘሎ ደቁ ወይ ከዓ እቶም ክኸዱ ዘይክእሉ ስለ ዝኾነ ነቲ ዝነበረ ሽግር ካልእ ሽግር ፈጢሩሉ ኣሎ ስለዚ ኣብዚ ጉዳይ ዝመፂና ከዓ ሕጂ እውን ዩኤንኤችሲአር ነዚ ቦታ እዚ ብድልየቶም ብዝደት ናይ ስደተኛታት ካብዚ ማዓስከር እዚ ወይ ክወፁ ወይ ከዓ ነቲ ካልእ ዝኾነ ዓይነት ተኽእሎታት ግን በቲ ማሕበር ተራድኦ ዝግበር ዓይነት ፍታሕ ከምፅእ ዝኽእል መንገዲ ክመፅእ ብዘይ ወዓል ሕደር ክንቃለሰሉ ዘለና እዩ ስድራ ቤት ተማዛቢለን ንብዙሕ ዓመታት ነረን ኣብ ማዓስከር እንዳበለያ ከብቅዓ ሕጂ እውን እቲ ዝወፀ ወፅዩ ተመሊሱ ኣውያት ዝመፅእ ዘሎ ስድራይ ብድሕሪት ገዲፈ ሕሙም ቆልዓ ብድሕሪት ገዲፈ ተሸኪመዮ ክመፅእ ኣይከኣልኩን ዝበሃል ናይ ካልኣይ ምምዝባላት ፈጢሩ ስለ ዘሎ ብማሕበር ተራድኦ ብሕጋዊ ኣገባብ ብስምምዕ ናይቶም ክልተ ተዋጋእቲ ወይ ተናሓናሕቲ ሓይልታት ዝበሃል ብዝግበር ስምምዕ መሰረት ብድልየት ናይቶም ስደተኛታት ኢቫኩዌሽን ወይ ከዓ ካብን ናብን ምውፃእን ምእታውን ክፍቀደሉ ክግበር ፍቃድ ናይ ስደተኛታት ክሕሎ መሰል ናይቲ ስደተኛ ክኽበር እዚ ኣገዳሲ ስለ ዝኾነ እዚ ናይ ምምዝባላት
ኣብ መንጎ ድሃይ ምጥፋኣት ብዝተፈላለየ መልክዕ ብሕጋዊ ገባቡን ክጥመት ዘሎ ብዙሓት ነገራት ስለ ዘሎ የስተናኽፎ ዘለኹ ስለዚ እቲ ናይ ኤርትራዊ ስደተኛ ዝብሎ ኣብያት ንሰምዖ ኣለና እቲ ማሕበር ተራድኦ ባዕሉ ዘውፅኦ መግለፂ እውን ክሳብ 1300 ኤርትራውያን ስደተኛታት ካብዘን ክልተ መዓስከር እዚኦም ክወፁ ስለዝፈተኑ ጥራሕ ተታሒዞም ንኣዋርሕ ተኣሲሮም ፀኒሖም እዮም ንባዕሉ ነቲ እስር ቤት ሓደ ግዝያዊ ንቑጣ እስር ቤት ተገይሩ ይፀኒሑ ማለት እዩ ፅቡቅ ነገር እቶም ዩኤንኤችሲአር ኢዶም ምእታዎም ነዚ ነጎሽኤት ገይሮም ወይ ከዓ ተዘራሪቦም ከም ዝወፁ ምግባሮም ዝነኣድ ነገር እዩ መፃኢ ሂወቶም ኣትዮም ኣገልግሎት ክህብዎም ዘይምኽኣሎም ባዕላቶም ክፅሕፉ ከለዉ ግን እቲ ዝገደደ ነገራት ምህላው እውን ኣብ ግምት እቲና ቁልጡፍ ሕጁን ፍታሕ ክመፅእ ፃውዒት ኩላትና ክኸውን ኣገዳሲ እዩ እዚ ፃውዒት እዚ ከዓ ግብራውነት ንክህልዎ እቶም ክልተ ተነሓናሕቲ ሓይልታት ብስምምዕ መንገዲ ዝግበር ሕጋዊ ምውፃእን ምእታውን ክኸውን ናይ ኩላትና ፃውዒት ክኸውን ከዓ ደጊመ ነዚ ክሳይ ዘይብሎ ቀፃሊ ምክትታል ከዓ ክንገብረሎም ምዃንና ከዓ ደጊመ ከረጋግፅ ፈቱ ማለት እዩ ስለዚ እዚ ማዓስከር ናይ ትግራይ ኣብ ትግራይ ግን ገለገለ ነገራት ክንትንክፎ ዘለና እንተዳ ኣሎ ኮይኑ ኣብ ከተማታት ዝተመዛበሉ ኤርትራውያን ኣለዉ እዮም ኣቀዲምና ምስ ናይ ዩኤንኤችሲአር ዝወፀን ኣብያት ባዕላቶም ዝገብሩን ቀፃሊ መፅኡ ናብ ኣዲስ ኣበባ ዘሎ ቤተሰቦም ኣጋጣሚ ኮይኑ ናይ ቴሌፎን ዕድላት ምስ ተረኸበ ዝገብሩ ጠሚና ኣለና ሕማቅ ኣለና ብዘኽራይ ክንከፍል ኣይከኣልናን በጃኹም ርድኡና ዝብል ኣብያት ብቐጥታዊ መፅኡ ብተዘዋዋሪ ይኹን ብቐጥታዊ እቲ ድምፅታት ናይቶም ሰባት ብዙሕ ግዜ መፃና እዩ ብፍላይ ናይተን ደቂ ኣንስትዮ ኣብ መቐለ ክሳብ 3000 ነይሮም ስደተኛታት ኤርትራውያን ሎሚ ክሪኦ ከለኹ ናብ 400 ኣከባቢ ክበፅሕ እንከሎ ኣብ መቐለ 840 ገለመለን ኣቢሉ ከዓ ካብ መቐለ ወፂኡ ኣብቲ ከባቢ ዘሎ ስደተኛ ማለት እዩ ስለዚ እዚ ኩሉ እዚ ካብ 3000 ስለምንታይ ናብኡ ጎዲሉ ንዝብል ምናልባት እቲ ዝግበር ዘሎ ኣብያታት ኣብ ቆቦ ምስ መፅውን ብዙሓት ኤርትራውያን ተታሒዝና ኣለና ረድኡና ዝብል ስለ ዘሎ ንኩሉ ኣሳሲርና ድሕሪ ግዜ ክንዛረበሉ እቲ 3000 ግን ናብዚ ቁፅሪ ወሪዱስ እቶም ኣብኡ ዘለዉ እውን ኣብያት ናይ ሓገዛት ቀፃሊ ገብሩ ኣለዉ ብኣዲስ ኣበባ እውን መፃና ኣሎ ማለት እዩ እዚ ከምኡ ኢሉ እንከሎ ኣብ ሽረ ናይ ባዕሉ ኣሎ ኣብ ዓዲግራት እውን ካብ 400 ዘይውሕዱ ኤርትራውያን ስደተኛታት ምህላው ኣቀዲምና እውን ንዛረብ ነርና ኢና ሕጂ ከዓ እዚ ናይ ፀብፃብ ናይ ዩኤንኤችሲአር እውን ከምኡ ምህላዎም ከዓ ይሕብር ኣሎ ማለት እዩ ናይዚኣቶም እውን ኣድህቦን ኣቃልቦን ዘድልዮ ስለዝኾነ ብዛዕባ ኩነታት ናቶም ክንፈልጥ ብማሕበር ተራድኦ ዓለማት ኩሉ ግዜ ዝግበር ሕጋዊ ገባብ ኣገዳሲ ስለዝኾነ ከምኡውን ኣብ ዓድዋ ብዙሓት ክሳብ ኣሽሓት ኤርትራውያን ምህላዎም ብዝተፈላለየ መልክዕ ይመፅእ እቲ ኣብያት ብፍላይ ብስድራ ቤታት ከምኡውን እቲ ዝግበር ናይ ገንዘባዊ ሓገዝ ዝበሃል ዝኾነ ዓይነት መስርሕ ግን ክውንነቱ ክርዳኣና ዘይከኣለ ቅጥዕታት መሊእኻ ደብዳቤታት ተፃሒፉ ቴሌፎናት ኣትዩ ንቤተሰብ ምርካብ ይበሃል ግን ንዓኣቶም ንክርከብ ዘይከኣለሉ ግን ንሕና ክርዳኣና ዘይክእል ሓደ ቅጥዒ ዝመስል ሕጋዊ ይመስል ግን እቲ ተቐባሊ ናይቲ ገንዘብ ከዓ ካልእ ሰብ ይኸውን ኮንፊርም ክትገብረሉ ዘይትኽእል ገለ ዓይነት መስራሓት ኣሎ እዚ ኣብ መፅናዕቲ ስለ ዘሎ ኣብ ዝመፅእ ዘሎ መደባት ክንዛረበሉ ኢና ስለዚ እቲ ከተማታት ዘሎ ኤርትራዊ ስደተኛ እውን ብቀይሕ መስቀል ይኹን በቲ ክልል ትግራይ ዝግበር ኣብ ልዕሊ ኤርትራውያን ኣሓት ብፍላይ ስደተኛታት ምዝጉባትን ኣብ ትሕቲ ዩኤንኤችሲአር ኣቃልቦ ክግበረሎም ብኣይኦኤም ምብፃሕ ክግበረሎም ብቀይሕ መስቀል ኣድህቦ ክወሃቦም ኩሉ ግዜ ፃውዒትና ስለዝኾነ ከምኡውን እቲ ንዓኣቶም ሒዝዎም ዘሎ እቲ ክልል ብሓላፍነት ኣገባብ ንዓኣቶም ክሕዞም ናብ ቀይሕ መስቀል ከረክቦም ናይ ምግቢ ፀገማት ዘጋጥሞን ድሕር ኮይኑ ብዕሊ ብዛዕባኦም ዝምልከት ሓደ ፀብፃብ ኣቅሪቡ ናብ ማሕበር ተራድኦ ከቅርበልና ኣገዳስን እዋናውን ፃውዕን ስለዝኾነ ኩሉ ግዜ ብማሕበራዊ ሂወት ንሪኦ ማለት እዩ ስለዚ እዚ መስልቲ ናይ ትግራይ ዘሎ ኩነታት ንኤርትራውያን ስደተኛታት ቴንኪዩ ጆርጅ ከምኡውን ብዙሓት ስደተኛታት ኣብ ማዓስከር ኣብ ክልል ዓፋር ኣለዉ ብዛዕባ እዚ ብዙሕ ሸፈነ ኣይወሃብን እዩ ነይሩ ብዝሓለፈ ግዜያት ብዛዕባ እዚ ኣስፋሕ ኣቢልካ ኣብ ማዓስከራት ኣብ ዝሓለፈ እውን ከይጠቐስናዮ ስለ ዝሓለፍና እንታይ እቲ ኩነታት ዘጋጠሞም ኣብዚ ኩነታት እዚ ኣብ ሰዓት እዚ ኣብ ምንታይ ዓይነት ኩነታት ኣለዉ እቲ ዝነበርዎ ወይ ዝሰገርዎ መስገድላት ከመይ ትገልፆን ኣብ ሰዓት እዚ ኣብ ከመይ ኩነታት ኣለውን ከዓ ክትነግረና ቴንኪዩ ፅቡቅ እቲ ናይ ኣብ ወርሒ 3 ከባቢ 17 ዝተዳለወ ዓይነት ፀብፃብ ግን ኣብ ወርሒ 331 ከዓ ከም ብፅሑፍ መልክዕ ዘዳለውዎ ሪፖርት ስለ ዘሎ እዚ ሪፖርት እዚ መጀመርታ ኤርትራውያን ስደተኛታት ከም ንዝክሮ ኣብ ሰመራ ወይ ከዓ ኣፍደራ ዝበሃል ቦታ
ክሳብ 50ታት ኣሽሓት ስደተኛታት ምንባሮም ኩላትና ንዝክሮ እዩ እዞም ስደተኛታት እዚኣቶም ቀፃለ ኣውያት ገብሩ ነይሮም ሕፅረት ምግቢ ከም ዘሎ ዝብላዕ ዝስተ መድሃኒት እቲ ኩሉ ነገራት ሽግር ከም ዘለዎ መእዊ ነይሮም እዮም ልክዕ ከም ካልእ ስደተኛታት ኣብ ማዓስከር ዝነበሩ እዚኣቶም ብዝግባእ ኣድህቦ ይተረኽቡን ብዓብኡ ነቲ ሽግር ካልእ ሽግር ዝወሰኸሉ ከዓኒ እዚ ውግእ ናብኡ ገፁ ምስ ኣተወ ኣብ ውሽጢ ማዓስከር ዝተቐተሉ ብሪፖርት መልክዕ ወፂኡ ነይሩ እዩ እቶም ኩሎም ካብኡ ሃዲሞም ፋሕ ስለ ዝበሉ ኣበይ ምህላዎም ክሳብ ሕጂ ዘይተፈልጡ ብዙሓት ኤርትራውያን ክህልዉ ከም ዝኽእሉ እዚ ዝጋነን ዘይኮነ ብሓቀኛ ረዲእት ክህልወና ቀፃሊ ኣውያት ክንገብር ከም ዘለና እዩ 50ታት ኣሽሓት ክንዛረብ ፀኒሕና ደኣ ህላውኦም ኣበይ እዩ ዘሎ ንዝብል ግን ንኣብነት ካብ በዓል ኣብ ወርሒ 31 ዝተዋህበ መሰረት ካብ በዓል ኣፍደራ ወይ ከዓ ሰመራ ወፂኻ ናብዚ ናይ ሰርዶ ዝበሃል ሓድሽ ንቁጣ ተኸፊቱ ዘሎ ቦታ 2155 ስደተኛታት ኤርትራውያን ጥራሕ ናብኡ ክኣትዉ ከለዉ ካልእ ዓይነት ቦደሆታት ህላዌ ስደተኛታት ኤርትራውያን ብደቂቕ ክንከታተሎን ንስልኦም ጠጠው ክንብልን ከም ዘለና ዝህበካ ስእሊ ማለት እዩ ካብዚ ኩሉ ሰብ እዚ ጥራሕ ቁጥሪ 2155 ስደተኛታት ጥራሕ ናብ ማዓስከር ዝምእታው እቶም ካልኦት ዳ ኣበይ እዮም ዘለዉ እንታይ ዓይነት ሽግር ይጋጢሞም እንታይ ዓይነት ቦደሆታት ይጋጢሞም ከመይ ከይነብሩለዉ ንዝብል ከዓኒ ንባዕሉ ነዚኣቶምን ነቶም ካልኦትን ተባሂሉ ብሓደ ቴንዳ መልክዕ ይስራሕ ዘሎ እቲ ቦታ እቲ መደብ ተታሒዙ ዘሎ ክሳብ 1300 ቴንዳታት ወይ ከዓ ገዛውቲ ክስራሕ እኳ መደብ እንተሃለወ ክሳብ ሕጂ ተሰሪሑ ዘሎ ብቴንዳታት መልክዕ ንዓኣቶምን ንካልኦትን ክዕቆብ ተባሂሉ 693 ቴንዳታት ወይ ከዓ መዕቆቢ ቦታታት እዩ ተሰሪሑ ዘሎ ንዝብ ግምት እቲኻ እቲ ህላዊ ናይ ስደተኛታት ኣብ ግምት እቲኻ ብዝለዓለ ሕጂ እውን ኤርትራዊ ኣብ ደገ ዘሎ ማሕበር ተራድኦ መንግስቲ ኢትዮጵያ ክልል ዓፋር ንስደተኛታት ኤርትራውያን ኣሕዋትና ብሓላፍነታዊ ኣገባብ ክከታተለልና ኩነታቶም ክፈልጡልና ንሕና እውን ሓላፍነት ስለ ዘለና ኩነታት ኣሕዋትና ቀፃሊ ክንገብሮ ክንከታተሎ ከም ዘለና እዚ ክንብል ከለና ኩሉ ግዜ ሰብኣውነት ገደብ ስለ ዘይብሉ ነቲ ማሕበራት ከነእው ከለና ነቲ ክልል ከነእው ከለና ነቶም ማሕበር ተራድኦ ከነእውን ከለና ንሕና ከም ኤርትራውያን ንወስዶ ሓላፍነት ካብቲ ናይ ዲፕሎማስያውን ናይ ኣውያት ንስልኦም ንዝብል ንገብሮ ጎስጓስ ልዕሊኡ ሓሊፉ እውን ብኤርትራዊ ተበግሶ ክግበር ዘለዎ ኩሉ ግዜ ክህሉ ኣገዳሲ እዩ እዚ ዘይምግባርና ብፍላይ ናይ ነዊሕ ዓመታት ኩነታት ብድሆታት ናይ ኤርትራውያን ብፍላይ ተጣበቕቲ ሰብኣዊ መሰላት ይኹን ኣብ ምንቅስቃሳት ይኹን ከም ተራዳኢ ይኹን ብዝተፈላለየ መልክዕ ዝነበረ ምትእትታዋናን ምክትታል ናይ ኣሕዋትናን ብፅሑፍ ጥራሕ ዝኸይድ ከም ዘይኮነ ሎሚ ልዕሊ ዝኾነ ይኹን ተረዲእና ምህላው ተስፋ ገብር ብናተይ ርድኢት እቲ ብፅሑፍ ዝግበር ኣውያት ናብዝን ኣፅሐ ዘይኮነ ብክውንነት ኣብ ምድሪ እውን ተኸታተልቲ ናይ ኣሕዋትና ክንከውን ካብዚ ዘሎ ብድሆታት ናይ ዝክልቲኡ ክሳብ ሕጂ ጠቐስናዮ እውን ክርዳኣና ክኽእል ኣለዎ ማለት እዩ ስለዚ ድሃይ ኣሕዋትና ክፍለጥ ኣይከኣለን ዩኤንኤችሲኣር ጉዳይ ዝብል ኣሎ እቲ CRIS ዝበሃል ናይ ባዕሉ ኣሎ እቲ WFP ናይ ባዕሉ ኣሎ ዋላ እኳ እቲ ምግቢ ከብፅሕ እንተፈተነ ብዙሓት ብድሆታት ከም ዘለዎ ብሓፈሻዊ ንዛረባ ኣሎ ስለዚ ግምት ዘእቲና ህላዌ ናይ ኤርትራውያን ስደተኛታት ኣበይ ምህላው ናይ ባዕልና እውን ሓደ ኔትወርክ ጌርና ካብ ዝኾነ ይኹን ድምፂ ዝሰኣኑ ኣብ ዝተፈላለየ መልክዕ ፋሕ ኢሎም ዘለው ናብቲ ማዓስከር ክኣትዉ ዘይከኣሉ ዋላ እውን ኣብ ዝተፈላለየ ቦታታት ኣለና ክብሉና ከለዉ በቲ ዝወሓደ ክንገብር ንኽእል ነቶም ማሕበር ተራድኦ ህላዊኦም ፈሊጥና ቁጥሮም ፈሊጥና ንዓኣቶም ኣእዊና ካብኡ ተላዒሎም ክውሰዱ ከም ዘለዎም እውን ንገብረሉ ኩነታት ክመፅእ ስለ ዝኽእል ኩሉ ግዜ እቲ ኣለና ምባል ኣገዳሲ እሞ ብፍላይ ከዓ ክንዲዚ ዝኣክል ህዝቢ ስደተኛታት ኤርትራ ንነዊሕ ዓመታት ኣብ ማዓስከራት ተሳቀየ ከምዚ ዓይነት ሽግር ከጋጥሞ ከሎ ኣዝዮም በዳሂ ዝኾነ ኩነታት ይሓልፉ ምህላዎም ፈሊጥና ብኩለንትናና መልክዕ ጠጠው ክንብለሎም ኣገዳሲ እዩ ስለዚ እቲ ናይ ኩነታት ዘሎ እዚ ዝመስል ቀፃሊ ምክትታል ክንገብረሎም ከዓ ብዝከኣል ካብቲ ከምቲ ዝበልካዮ ኣቐዲምና ዝኣክል ምክትታል ኣብ ልዕሊኦም ስለ ዘይነበረና ዝኣክል ኔትወርክ ምስኣቶም ስለ ዘይነበረና ጥራሕ ብፅሑፍ ዝውዳእ ከም ዘይኮነ ፈሊጥና ቀጥታዊ ርክባት ምስኣቶም እንዳገበርና ኩነታቶም እንዳፈለጥና ማሕበር ተራድኦ ዓለም ብዝሰምዓሉ መንገዲ ኣገባብ ከነእውየሎም ኤርትራዊ ሓላፍነት ክንወስድ ኩነታቶም ክርዳኣና ብዝኽእል ተረዲእና እውን እቲ ዝምልከቶ ኣካል ኣውያት ክንገብር ኣገዳሲ እዩ ምክንያቱ ዝበዝሐ ቁጥሪ ክሳብ 45,000 ልዕሊኡ ዝኸውን ሰብ ሃለዋቶም የለን ማለት እዩ ኣገልግሎት ረኽቡ የለውን ማለት እዩ
ናብ ዓዲ ተመሊስና ደም ንፈልጦ ነገር የለን ናብ ካልኦት ከይደም ደም ንፈልጦ ነገር የለን ኣበይም ዘለው እዚ ማሕበር እዚ ብሕጋዊ መንገዲ ንግዚኡ እውን ኣብቲ ከባቢ እንድሕር ደኣ ከፊቱ ኮይኑ ምዝ ዘሎ ሪፖርት ከውፆ ነይሩ ኣብኡ እውን የለን እሞ ስለዚ ኣሻቃሊ ኮይኑሎ ማለት እዩ ያ ቴንክ ዩ ጆርጅ እቲ ጽቡቅ ጌርካ ገሊጽካ ኣለካ እቲ ኣብ ማዓስከር ኣብ ክልል ዓፋር ደሎ ኣብ ዝተፈላለየ ግዜያት እውን ውሕድ ብቁፅሪ ማለት እዩ ኣብ ናይ ሂማን ራይትስ ዎች ከምኡን ኣብ ናይ ዩኤንኤችሲአር ናይ መርበብ ሓበሬታ ገለገለ ብዛዕባኦም ፀሓፍዎ ነይሩ እዩ እዛ ሒዘልካ መፅእ ዘለኹ ሕጂ ኣብ ናይ ማዓስከር ናይ ዓለም ዋጭ ዘለው ቅድሚኡ ግን ብዛዕባ ኣብ ኣዲስ ኣበባ ዘለው ስደተኛታት እቲ ህሉ ኩነታቶም ናቶም ክርስዕ ስለዘይብሉ ናቶም እሞ ንገረኒ ብድሕሪ ናብታ ናይ ዓለም ዋጭ ክንከይድ ኢና ህሉ ኩነታት ኣብ ኣዲስ ኣበባ ሰዓት ከመይ ኩነታት ኣሎ ኣብ ኣዲስ ኣበባ ዘሎ ኩነታት ሕጂ እውን በቲ ናይ ማሕበር ተራድኦ እንታይ ይበሃል ኣሎ ኤርትራውያን ስደተኛታትና እንታይ እውይለው ንሕና ከም ኣብ ደገ ዘለና ንኩነታቶም ክንከታተል ብንብሎ መንገዲ ክንከታተል ክንብል ሜድያታት ገለገለ ናይ ሶሻል ሜድያ ናይ ኢትዮጵያ ክንታይ ይብሉ ንዝብል ነዚ ሰለስቲኡ ወይ 4 ነገራት ክንኣሳስሮ ኣገዳሲ እዩ ብማሕበር ተራድኦ ዝመፅእ ዘሎ ብፍላይ ከዓ ለንቅነ ገለገለ ኣኼባታት መልክዕ ንዓኣቶም ዝትንክፍ ብሓፈሻ ከዓ ንኤርትራውያን ስደተኛታት ዝትንክፍ ገለገለ ክቃላቀሉ ፀኒሖም እዮም ምናልባት ኣብ ኣገዳሲ ኣብ ዝኸውን ከነልዕሎ መሓፈሻዊ ስለዝኾነ ኣብዚ ናይ ኣዲስ ኣበባ ዘለው ኤርትራውያን ስደተኛታት ፋሕ ኢሎም ስለ ዘለው እቲ ኔትወርክ ናቶም ናይ ምግባር ኣገዳሲ ክኸውን ናይ ግድን እዩ ብኮሚቴ መልክዕ ኦርጋናይዝ ዝኾነ ኣውያት ናይቶም ሰባት ክንሰምዕ ብፍላይ ከዓ ንዓኣቶም ዝከታተሉ ኣውያት ክህሉ ኣገዳሲ እዩ እቲ ኣገልግሎት ንህብ ስለ ዘለና እውን ምስኡ እውን ስለ ንጥሙተ ኢኹም ዝብል ዘለኹ ኣራ መቁነን ዝህቦም ዝነበረ ጠጠዋ ቢልዎ ስለ ዘሎ ዋላ እቲ ናይ ዩኤንኤችሲአር ይኹን ኩሉ እቲ መቁነን ኣብ ግዜኡ ስለ ዘይሃቦም እቶም ዝተማዛበሉ ናብ ኢትዮጵያ ዝኸዱ ብፍላይ ከዓ ብሕክምናዊ ሓገዛት ንክረኽቡ ተባሂሎም ብሪፈራልን ብካልኦን ዝኣቱ ዝነበሩ ኣብ ኣራ ዝቕመጡ ዝነበሩ ግዜኹም ኣኪሎም ኢሎም ንደገ ዝወፁ ሕጂ እቲ ሓገዝ ጠጠው ምባሉ ናይ ግዳም ሓደር ናይ ምዃን ወይ ከዓ ሆምለስነስ ንብሎ ብዝያዳ ይረኣይ ኣሎ ኣውያት በዝሕ ኣሎ ስለዚ ብዙሕ ሻቅሎት ፈጢሩሉ ዘሎ ኩነታት ናይ ኣዲስ ኣበባ ብዓብኡ ከዓ እቲ ናይ ወረቐቶም ፓስፖርቶም ዝወደቐ ቪዝኦም ዝወደቐ ትራቨል ዳክመንት ንግዚኡ ከውፆም ዝኽእል በቲ ናይ ሕጋዊ መስርሕ ዝወደቐ እቲ ናይ ስፖንሰርሺፕ ናቶም መፂዎም ከብቀ ክወፅሉ ዘይከኣሉ እቲ መስርሕ ናይ ኣራ ዳርጋ ጠጠው ኢሉ ስለ ዘሎ ኦልሞስት ከዓ ጠጠው ኢሉ እዩ ዘሎ እዚ ጉዳይ እዚ ንባዕሉ ብዙሕ ሻቅሎት ፈጢሩ ስለ ዘሎ ነቶም ኣብ ኣዲስ ኣበባ ዘለው ኤርትራውያን ስደተኛታት ኣብ ብዙሕ ዓይነት ዘይተደለየ ዓቕሊ ፅበታዊ ስጉምትታት ንክወስዱ ይገብሮም ኣሎ ማለት እዩ ስለዚ እቲ ናይ ኣራ ስርሑ ዘይምግባሩ ዩኤንኤችሲአር ኣብ ኣራ ዘሎ ስራሕ ስለ ዘይተሰርሐ እምበር ንሕና ስራሕና ንክንሰርሕ ድልዋት ኢና ኣብ ዝተባህለሉ ኩነታት መድረክ በፂሑ ኣሎ እዚ ክንብል ከለና ንባዕሉ ምናልባት ኣብኡ ኣትየ ክዛረብ ኢለ ይኮንኩን ግን ኣራ እንተዝጅምር ነይሩ ኣብዚ ናይ 2022 ጥራሕ ክሳብ 4500 ኤርትራውያን ዕድል ክረኽብሉ ዝኽእሉ ብፍላይ ከዓ ናይ ኣሜሪካ ዝነበረ ዕድላት ኣሎ እዩ እዚ ንቡር ኮይኑ እቲ ዕድላት ክጥቀምሉ እንድሕር ደኣ ኮይኖም እቲ ናይ ኣራ ጉቡእ ኣገልግሎቱ ክህብን ክጅምርን ኣገዳስን እዋናውን ኮይኑ ረኺብና ኣለና ማለት እዩ እቲ ናይ ቪዝኦም ምውዳቕ ጉቡእ ስርሑ ዘይምሃብ ዩኤንኤችሲአር ንሕና ክንሰርሕ ፀገም የብልናን እንተኾነ ግን ኣብዚ ዘሎ ፀገም ክብል እንከሎ ሰላማዊ ሰልፊ ነዚ ጉዳይ እዚ ክገብሩ ኢሎም ኩሉ ምድላዋቶም ኣዳልዮም ከብቅዑ እቲ ናይ ኣራ ይኹን ዋላ ብዝተፈላለየ ዓይነት ስንክሳራት ዝተፈጥረ ንኸይግበር እውን ማሕረኻታት ፈጢሩሎም ስለ ዘሎ ሕሉፍ ሓሊፎ ኣብ ዳሓር ክንትንክፎ ነቶም ንዕኡ ዘዳልው ዝነበሩ ከይተሓለሉ ዝሰርሑ ድምፂ ኤርትራውያን ዝኾኑ ኣውያቶም ከይተሓለሉ ነቲ ንሶም ብድሕሪት ዝረኣይዎ ከማን ክገብሩ ንዝበሉ ናይ ባዕሎም ካልእ ብድሆታት ኣጋጢሞም ምህላው ምናልባት ኣብ ዳሓር ክዛረቦ እንድሕር ኮይኑ እዚኣቶም እውን ናይ ባዕሎም ብድሆታት ኣጋጢሞም ኣሎ ማለት እዩ እዚ ከጋጥሞም ዘይግባእ እዩ ስለዚ እቲ ኣብ ኣዲስ ኣበባ ዘሎ ኤርትራዊ ስደተኛ ብማሕበር ተራድኦ ዓለማት ንገብሮ ዘለና ኣኼባታት ይኹን ካልእ ሕጂውን ክሳብ ኣብዚ ዝሓለፈ ሰሙን ክሳብ ዝሓለፈ 3-4 መዓልቲ ዝተገብሩ ኣኼባታት ብናይ ላዕለዋይ ኣካል ናይ ዩኤን ይኹን ብናይ መንግስቲ ኣሜሪካ ይኹን ብካልእ ማል ኣለው እዮም ግን ንዕኡ ከም ሓደ ውዱእ ነገር ክንዛረቦ ዘይኮነ ጫፍ ናቱ ሓበሬታ ክንህብ ኢና ግን እቲ ስደተኛ ተስፋ ክቆርጥ ከም ዘይብሉ እቲ ናይ ኣራ ቤት ፅሕፈቱ ስርሑ ክገብር ከም ዘለዎ ካብዚ ተበጊስና ትምረት ናቶም ስለሰማዕና ብናይ ኤምዲኤችአር ይኹን ብናይ ኣብ ሆላንድ ዘሎ ማሕበር ተጣባቂ ሰብኣዊ መሰላት ይኹን
بنحنا كم محبر سربانا يكون بأكب دمور سردنا دبدابي نيريو إذا دبدابي زخانا برايم مينستر سردنا نبي صحفة عراس سردنا إذا لك أنا زنبلا زلنا نتبتات ناي فيزوم أبجيزي حدث عدلاتهم زلهم كتقاملو بيت صحفة عراس ويكا عراريس سباحي زل حجي سرحوخ جمر UNHCR بذكر على مسؤول كوردينيتد غيرو نتنا عدلاتنا إيرتراويان أقولقلوت ني إيرتراويان إذا كل زن خوهاب أويات نقبر لنا إنا أويات راح زيكونا نحنا حج خم محبر سربانا أفت مدري وريدنا نلعب 10 4 ور 10 5 ور حز خير أقولقلوت هاللي إتي جزاوت خفيتنا أقولقلوت نهو زلنا نصوب عقمنا دروت خوان تقونه لعلي إذا خون بزحس درابيتاتون أب كتما زلو بزمت أويات مسارات بنوس عقمنا أقولقلوت نهبينا إذا خنبلن كلنا أخول كم زيكونه بفلايتنا أرى أقولقلوت زي ما هابوت أو مبالو نتبوزحات 10 عشرات إيرتران أبشجر فتيرو لله تزعابي خاتي ناي أرى أقولقلوت زي ما هابو 10 عشرات ولا مكسب 5 عشرات إيرتراويان تزحشت بوتانا بقى أيلم تأكيبهم سلزنبرو إذا حجي ناي ممزقاب عدلات زي ما هاب حجون كم حد النقطة ناي ريجستريشن سايت ويكا بوتا زي مهلاو بزح قال إيرتراون عقل بتاو فطرو خال عن سقمتات وسلزلو نزو قداي زعاده بخو جبر بأكوب دمور أويات كنجبر كم زلنا يزوع سلذي تبود هتات ببزح عنت ملك إجرلو جن عقله خو جبرو كدلي قال أنت يا أخي إنك تأكد دليل تاع عن تبود تقصكوا خابتم بزحات إيرتراويان سدتنياتات أب أديس أبا زلو نبزحات نجارات التقالع عسل زخونو تمالي إيرتراو زنبرة نحنا بتاريخ النفلطو أبنتاويان إيرتراويان منيرم نايسرح سبيم منيرم هركوتات أبنتاويان زخونو بقربابتهم زفقرو زفتو أزيم زن أدو حبرة سبينا نيرنا مو إذا لو مز جبر زلوا ويك أب فلاي بناي إثيوبياوان سوشيال ميديا زخير زلوا عينت أغنى أب إيرتراويان حدا كم إيرتراوي حق خيكون لنا تسفان جبر كلا أي ولو أنت زي كوينو نخي كون إيرتراوي حلافنة وسيدو نسله كبابيو نسله أبنتاو مريح نايتمالي أبوتاتون حزبون كدقم دا أمبر بمسته كفلت بمتهررام كفلت بليت موصا نتخبابي ربشان كالم على ان مقبر اتجازا خراي بسنكون كبيرنا زبحال بوزحات اوياتات نسمع زلنا بزخونه يكون ملكا كابز نجر تطنققنا بزخونه يكون اذ غداي زنا عانا ني ارتراوان كم زي ملكات كنر انت داخوينا بغبري اذ نجر زي يغبر زي مهلاو ولاو نتم سوشيال ميديا نا ايثيوبياوان بعض فيسبوك هنا بقال زغبرو زلو زنرحو زلو ناب إيرتراوان تقنا زمسل زلو خنكاتاتولو كم بدهون دحر داخوينا إيرتراو بعلو حلافنتا وسيدو أورغانايزد كوينو بكوميتيز تماكله سنسلتاو عينت مسرح زلو زخونه يكون حماق مرأيان خينرئي نحنا تبقصو خوسل كم زلو خا دغاغمنا نصوع مخناتو بحاري إتكا أي تقاعني خنبلن كلنا مثل إيرتراوان تطو كنبل كلنا أقولقلوت كنهبلنا أمريت كنورت كلنا أبنتاوان إيرتراوان أوشتون كم زلو فليتنا بقلو وحدات ويون بزح عن الترئيتات زرقاء نقرات نخيهلو كلاتنا حلافنت كنوسد أب أديس أبابا يكون أب قالوت كتماتات نزقبر أبنتاو مرأيا خنرئي نايت مالي قدم عسراتات عامتات ويكا أسالاساتات زخيد نبر إيرتراوي بسرح أبنتاوي تكالات زقبر عدلات زفتر نبعلو حركوت كوتيلو صباح ونان ناي بزحات نقرات زخون إيرتراوي إنيرمو نزنا قرزي تاريخ كندقم دا أمبر بخالع عينت بحماق عينت تاريخات كنفلت حماقي سلازي إزمان أختزي كابزير يكون ناكم نبزلنا بفلاي السوشيال ميديا نا إيثيوبياوان زخي زولو نقرات بجع زبلو كيكون لنا تسفى نقبر نخي كون كنقالس لنا كومتات زقبر حبرتسب نخي هلونا كلاتنا حلافنة كنوصل يتعطى زولو دقاقيمة سلازي أكوب دمور أب أديس أبابا زولو خنتات بمحبر ترادو علامات زمت لو تتاك كهلي خيري كندفعلو لنا اتزبها زولو بقبر خنرئي ندل لنا بأرا قلت فاقول قلت كوهاب باستفالالي عينت تكالات منقستات تغطي يقبر مهلاو كنقروكم نفوتو من البات اتتبت حزو الله تمالق يترفون أخي باس تقبرب أديس أبابا ناي وكيل ناي يونايتد نيشنز ناب أمريكا متيز قبر زولو من البات ازتاتو نبعلو أبتل حرواي كمزارو الحراق الداس خوينو إذن قرزي نعود رح سلزي تنكف هنا أديس أبابا رح كيبلا قل أكوب دمور أبنتاو مريح كنقبر سنسلتاو ركبات كهلونا اتزقبر زولو بدقا نسلوهم مخانو جزينا خم نطفئ زلنا أبنتاو مريح كنت داخوينا نسون أبنتاوان كخلو زغلو كنتات هالو دي إرتراو زوستة تبقصو بمحبر ترادعو زوستة تبقصو بمنقسي إثيوبيا زوهاب أقلقلوتن
ናይ ውሕስነትን ፀጥታን ክግበር ዘለዎ ዓይነት ተኽእሎታት ንዑር ኢና ደብዳቤታት ፅሒፍና ዘለና ስለዚ ነቲ ኩሉ እኩብ ድሙር ብሓንሳብ ክኾነልና ንሕና እውን ባዕልና ኣብነታዊ መርኣያ ከነርኢ ከም ዘለና ክፅውዕ ስለ ዘለኹ እየ ይቐኒለይ ያ ቴንኪዩ ኣስፊሕካ ኢኻ ገሊፅክያ ምክርን ማዕዳን እውን ሓዊስካ ኣሊኻ ኣብ ማዓስከር ብፍላይ ድማ ኣብ ክልል ኣምሓራ ኣለምዋጭ ተባሂሉ ኣብ ከባቢ ዳባት ተደኪኑ ዘሎ ሓድሽ ማዓስከር ናይ ስደተኛታት ኣሎ ብዛዕባ ኣብኡ ዘለው ኤርትራውያን ስደተኛታት ሁሉ ኩነታቶም ክትገልፀልና ኢኻ ምስኡ ኣተሓሒዘ እውን ሕቶታት ስለ ዘለኒ እቲ ኣብ ዕለት 14 እውን ዝመፀ ቅድሚኡ ግን ህሉ ኩነታቶም ኣብዚ ሰዓት እዚ ዳይሬክትሊ እውን ስለትረኽቦም ኣብ ምንታይ ኣሎ ወይ ከመይ ኩነታት ኣለው ሕጂ እዋ ስደተኛታት ኤርትራውያን ኣብ ዓለም ዋጭ እቲ ዳባት ዝነበርዎ ቅድም ተዓፅዩ ግዜያዊ ንቁጣታት ስለ ዝነበረ ሕጂ እቲ ሓድሽ ማዓስከር እንተወሓደ ንክኽፈት ኣፍ ደገ ስለ ዝኸፈተ እዚ ማዓስከር እዚ እቲ ህሉ ኩነታት ናቶም ኣብ መጀመርታ ክኣትዉ ከለዉ ዝገብርዎ ኣውያታት ነይሩ ፀጥታን ውሕስነትን የብልናን ተባሂሉ ልክዕ እቲ ዝመፅእ ፀጥታን ውሕስነትን ዘይምህላው ኣውያት ናቶም ድምፂ ጌርና ኣውያት ክንገብር ስለ ዝነበረና ምናልባት እቲ ምህላው ተወሰኽቲ ናይ ሓለዋን ፀጥታን ብፍርሕን ረዓድን ክረኣይ ዘይኮነ ግን ነቲ ሓደ ነቲ ውሕስነትን ፀጥታን የብልናን ዝበሃል ዝነበረ ክኸውን ከም ዝኽእል ኣብ ግምት ምእታው እቲ ካልኣይ እቲ ንሳቶም ምምፃእ እቲ ሓድሽ ማዓስከር ምዃን እቶም ኣሕዋትና እውን ብዓቕሊ ጥበት ካብ ብዙሓት ብድሆታት ዝመፁ ከም ምዃኖም መጠን ብዓብዪ ከዓ ሓድሽ ከም ምዃኑ ብዙሓት ተርእዮታት ክመፁ ይኽእሉ እዮም እቲ ህዝቢ እውን ምስቲ ሕብረተሰብ ስደተኛታት ኣሕዋትና ብዓይነት ባህሊ ዘይምርኻብ ክህሉ ይኽእል እዩ ንዓኣቶም እውን ሓድሽ ክኸውን ይኽእል እዩ ቦትኦም እዮም ኣረኪቦም ዘለው መሰረታዊ ሽግር ወይ ከዓ ክትፍታሕ ኣለዋ ወይ ከዓ ክንፈልጣ ኣለና ንብላ እዚ ማዓስከር እዚ ክድኮን ከሎ ብመሰረታዊ ርድኢት ነቲ ህዝቢ እንታይ ነይሩ ትፅቢታቶም ብመንግስቲ ኢትዮጵያ ይኹን ትፅቢታቶም ብትካላት ናይ ዩኤንኤችሲአር ይኹን እንታይ እዩ ነይሩ ንዝብል ኣብ ግምታት እቲና ኢና ኩሉ ግዜ ክንዛረብ ናታቶም ትፅቢት ዝነበረ ካልእ እንድሕር ዳኣ ኮይኑ እቲ ማዓስከር ክድኮን ከሎ ብዓብዪ ከዓ እቲ ኤርትራዊ ስደተኛ ካብቲ ዝነበረ ቁጥሪ ኣብ መጀመርታ እንታይ ንብል ነርና 30 ሰብ ኣትዮም 20 ገለን ኣትዮም 10 ገለ በለ መፂኦምና እንዳተባሃለ ሪፖርት ዝግበሮ ዝነበረ ሎሚ ግን ሕልፍ ሓሊፍዎ ክሳብ ንመዓልቲ ኣብ 500 ዝበፅሖ መድረክ ይበፂሑ ካብቲ ክልተ ማዓስከር ማይ ዓይንን ዓዲ ሓርሽን ክሳብ 500 ሰብ ናብቲ ማዓስከር ክኣቱ ገይሩ እዚ ክንብል ከለና እንታይ እዩ ኣብ መጀመርታ ዝመፅእ ዝነበረ ኣውያታት ካብቲ ማዓስከር ምስ ወፁ ኣብ በዓል ዛሬማ ይኹን ኣብ በዓል ካልኦት ቦታታት መቐበሊ ስለ ዘየሎ ሽግራት ኣጋጥመና ኣሎ ንዝበሃል ዝነበረ ኣውያት ተገይሩ ምናልባት ካብኡታት ከይዶም ናይ ኣራት ካላት ኣብኡ ክገብሩ ወይ ከዓ መጓዓዝያ ክግበር ብዙሕ ነገር ካብ ግዜ ናብ ግዜ ዝቀያየሩ ኩነታት ኣለዉ እዮም እዚ ናይ ህሉ ማዓስከር ብፍላይ ኣብ ዝሓለፈ ሰሙናት ኣብ ዕለት 6 ከባቢ ዝተፈጥረ ብርግፅ እኳ እቲ ኩነታት ኣይተፈልጠን መበገሲ እንታይ እዩ ነይሩ ንዝብል ከም ሓደ 100 ካብ 100 ተኣማሚና ክንዛረበሉ እኳ እንተዘይኮንና እቲ ዝነበረ ኩነታት ንኤርትራውያን ሻቅሎ ዝፈጠረ ንሸውዓተ ኤርትራውያን ኣብ ሓደጋ ዘቃልዐ ብዓብዪ ከዓ ነቲ ሰብ ዘሰንበደን ዘርዓደን ኩነታት ተፈጢሩ እዩ እዚ ኩነታት እዚ ብዝተፈላለየ ጠብጣብ ክመፅእ ከሎ ዘይተፈለጡ ምልሻ ተባሂሉ ተዋሂቡ ነይሩ ዘይተፈልጡ ዕጡቃት እዮም እንድሕር ዳኣ ተባሂሉ ንመፅናዕቲ እውን ዕድል እንድሕር ዳኣ ተዋሂብዎ የሕዋትና እውን ምስቲ ዝሓለፍዎ ከምኡ ዓይነት ኣበጋይሽ ከለዉ ተርእዮታት ዝመፀ ስለ ዝኾነ ኣሸቃሊ ክኸውን ንየሕዋትና ቅቡል እዩ ርዱእ እዩ መን እዮም ስለምንታይ እዮም ከምኡ ገይሮም ካብ ኤርትራውያን ስደተኛታት ክንፅበየ ዘለና ነገራት ክህሉ እቶም ናይቲ ከባቢ ብምእኩል ኣከባብ ብኮሚቴ ዝቆመት ናይ ኤርትራውያን ሓላፍነት ወሲዶም ምስቲ ህዝቢ ናይ ሌላ ክገብሩ ርክባት ክፍጠር ኣገዳሲ እዩ ዝብል እምነት ክህልወና ክእል እዩ ነዚ ግን ብዓብዩ ኣብ ልዕሊ ኤርትራውያን ስደተኛታት ብዙሓት ተርእዮታት ተፈጢሮም እዮም ሕጂ እውን ይፍጠሩ ኣለዉ እንታይ ክንብል ኢና ንኣብነት ኣብቲ መጀመርታ ግዜ ውሕድ ስለ ዝነበረ እቲ ህዝቢ እቲ ምግቢ ከምዚ ናይ ካምፓስ ዝበሃል ንጥቀመሉ ተሰሪሑ ኩሉ ነገር ተቢሉ ብሪጋ መልክዕ ምግብካ ወሲድካ ትበልዓሉን ትሰትየሉን ይፀኒሑ ክሳብ ሕጂ ሕጂ ምስቲ ቁጥሪ ምብዛሕ ናይቲ ስደተኛታት ክኸውን ይኽእል እዩ መቑኖምኩም ክንህበኩም ኢና ኣስቤዛኩም ክንፈልየልኩም ኢና ባዕልካትኩም ሰሪሕኩም ከም ትበልዑ ክግበር ኣለዎ ተባሂሉ ስጉምቲ ዝውሰደሉ ዓይነት መድረክ በፂሑ ኣሎ
ግን ንሕና ብደገ ከም ምህላውና ኣውያት ናይ ስደተኛታት ኣብ ግምት እቲና እቲ ማዓስከር ሓድሽ ከም ምዃኑ ዝተዳለወ ንብረት ወይ ከዓ ኣገልግሎት ከንታይ እዩ ንዝብል ከዓ ንሕና ፍትሓውያን ኮይና ክንከታተሎ ኣገዳሲ እዩ ምክንያቱ ክነእው ከለና ምክንያታዊ ዝኾነ ዓይነት ነገራት ከም ሓደ ርድኢት ከነቕርቦ ስለ ዘለና ንኣራ ይኹን ናብ UNHCR ይኹን ነመስግኖም ብናይ IHS ዝበሃል ማሕበር ሓላፍነት ተወሲዱ ምግብት እንዳተሰርሐ ንሳቶም ዕንጨይቲ ክረኽቡ ስለ ዘይከኣሉ መቑኖም ስለ ዘይተዋሃቦም ብከምኡ ክበልዑ ፀኒሖም ሕጂ ግን መቑኖምኩም ክንበኩም ኢና 12 ኪሎ እኽሊ ክንህብ ኢና እንድሕር ተባሂሉ ሓደ ኪሎን ፈረቓን ዕንጨይቲ ክንህብ ኢና እንድሕር ተባሂሉ ዘይተማልአ ካልኦት ኣለዉ ድዮም ኣለውወ መጀመርታ ኣብቲ ቦታ ናይ ኤሌክትሪክ ሙሉእ ብሙሉእ ኣትዩ ድዩ ናይ ማይ ተዘርጊሑ ድዩ ናይ መጥሓን ዕድላት ኣብቲ ቦታ ኣትዩ ድዩ ብዓቢኡ ክጋራጨው ንሪኦም ነገራት ኣለዉ እዮም ካብቲ ቦታ ከይትወፁ እንድሕር ተባሂሎም ፀቕጢ እንድሕር ተፈጢሩሎም ኣሎ ኣይገበር ዝብል ተቃውሞ ከነምፅእ ብዝኾነ ይኹን መልክዕን ሓላፍነትን የብልናን ግን ምስ ክውንነት ዝኸይድ ዓይነት መስርሕ ክፍጠረሎም ኣገዳሲ እዩ ዝብል እምነት ዘለኒ ነቲ ጉዳይ ኣይግበርን ክንብል ኣይንኽእል ኢና ክግበር ግን ናይ ባዕሉ መስርሕ ክውንነት ዘለዎ ዓይነት ፕራክቲካሊ ክረኣየሉ ዝኽእል ስቴፕስ ክውሰድ ክኽእል ኣለዎ ደረጃታት ክንከይድ ኣለና እንዳፈርኖ እንድሕር ክግበር ኮይኑ እንድሕር ዘይግበር ኮይኑ ክንጥምቶ ስለ ዘለና ባዕልና ንሕና ሓላፍነት ንወስዶ ነገራት ኣሎ ድየለን ንሱ ድሕር ግዜ ዝኸይድ እዩ ዕንጨይቲ ክትቦ ከለካ ይኣኽሎ ድዩ መቑናን ክትገብረሉ ከለካ እንዳ መጥሓን ኣብቲ ቦታ ተተኺሉ ድዩ ብናይ UNHCR ፀብፃብ ብዝመፀ መሰረት ትካላቶም ኣብቲ ከባቢ ኣይተገብረን ግን ክግበር ምዃኑ ከዓ ይሕብሩ ኣለዉ ኣብ ዝቐልጠፈ ግዜ ቤት ፅሕፈት ኣራ ይኹን ብፍላይ ከዓ UNHCR በዚ ሂቦሞ ዘለዉ ፀብፃብ መሰረት ብፅሑፍ ብቁልጡፍ ቤት ፅሕፈቶም ኣብ ከባቢ ናይቲ መዓስከር ክመፁ ምዃኖም ክጅምሩ ምዃኖም ሓቢሮም ኣለዉ ፅቡቅ እዩ ግብራውነት ክንሪኦ ንደሊ ኣገልግሎት ክወሃብ ንደሊ ኢና ምክንያቱ ልክዕ ምስቲ ዕንጨይትን መቑነን ብእኽልን ምሃብ እቲ መጥሓን እንድሕር ኣብቲ ከባቢ ዘየሎ ኮይኑ ናይ ባዕሉ ጉድሆታት ኣሎ ብርግፅ ኣብ ናይ UNHCR ፀብፃብ ብዘቕርቦ ዘሎ መሰረት እንታይ ይብላ ኣሎ 37 ሃንገራት ተሰሪሖም ኣለዉ ከም መደብ 40 ሃንገራት ክስርሑ ይድለይ ኣለዉ ክሳብ ሕጂ ክሳብ 6,000 ገለመለን ስደተኛታት ኣትዩ ምህላው ይሕበር ኣሎ ታርጌት ናቱ ክሳብ 25,000 ስደተኛታት ክእትዉ ምዃኖም ነጊሮም ኣለዉ ፅቡቅ እዩ እዚ ክንብል እንከለና ካልእ እውን ምዕባለታት ክመፁ ይኽእሉ እዮም ግን ነቲ ዝበሃል ዘሎ ግብራውነት ከይለበሰ ከሎ ቀልጢፉ ከይከውን እቲ ዝውሰድ ዘሎ ስጉምቲ ዝበሃል ብዓይነት ቻለንጅ ክንገብሮ እንድሕር ኣሎ ህዝብና ዓቕሊ ክገብር በቲ ሓደ ክንሓትት ኢና ነቲ መሰሉ ክዛረብ ዝኽእል መሰሎም ክሕልወሎም ኣገዳሲ ስለ ዝኾነ ብኣኼባ መልክዕ ክግበር ጫውጫውታ ዝፍጠር እንድሕር ኮይኑ ናብ UNHCR ኣውያት ጌርና ናብ ኣኼባ ዝመፁ እንድሕር ኮይኖም ንሳቶም እቲ ጫውጫውታ ንዓኣቶም ከም ዘይሕግዞም ፈሊጦም ኤርትራውያን ባዕላቶም ክወስድዎ ዘለዎ ሓላፍነት ኣሎ ኣብኡ እንዳሓር ክንዛረብ እንድሕር ኣገዳሲ ኮይኑ ግን እዚ ዘሎ ናይ ተኽእሎታት ኣገልግሎት ክወሃብ ዘሎ ክንገብሮ ኢና ዝበሃል ዘሎ ደረጃታት ዝውሰድ ኣገዳስን እዋናውን ስለ ዝኾነ ነመስግኖ ነኽብሮ ከዓ ብህፁፅ ክግበር ኣለና ከዓ ንሓትት እቲ ድሮ ጠጠው ኢሉ ዘሎ ኣይንህበኩምን ኢና እዚ ተቐበሉ ዝብል ግን ብክውንነት መልክዕ ክንሪኦ ከዓ ኣገዳሲ እዩ እንታይ ኢና ንብል ዘለና ኤርትራውያን ስደተኛታት ካበይ ከም ዝመፁ እንታይ ከም ዝረኣዩ ብድሕሪኦም እንታይ ከም ዝገደፉ ብስነ ኣእምሮኣዊ ፀቕጢ ኣለዎም ሳይኮሎጂካሊ ኢሞሽናሊ ፊዚካሊ ዋላ ብኣካል እውን ማህረምትን ዓመፃትን ዝወረዶም ብዙሓት ኤርትራውያን ወይ ዘጋጠሞም ወይ ዝረኣዩ ወይ ብዝተፈላለየ መልክዕ ብድሆታት ዘጋጠሞም ኣብዚ ብዙሕ ብድሆታት ናይ ዓሰርተታት ኣዋርሕ ብፍላይ ከዓ ኣብ ዝሓለፈ 9 ወርሒ እቲ ናይ ምኽርዳን ናይ ኩሉ ኣክሰስ ዘይምሃብ እዚ ሕጂውን ክወፁ ዘጋጠሞም ዘሎ ብድሆታት ኣኪብካ ደሚርካ ካልእ ዓይነት ፀቕጢ ክፍጠረሎም ዘይኮነ ንኩሉ ዓይነት መልክዕ ብሓውሲ ኦሪንቴሽን መግለፂ እንዳተዋህቦም ውክልና ገይሮም ቀስ እንዳበሉ ክርድኦም ብዝኽእል ዓይነት መስርሕ ክግበረሎም ጠጦ ክንብለሎም ኢና እዚ ክንገብር ተኮይኑ ግን ሕጂውን ብሓደ ኢድካ ክጣቃዕ ስለ ዘይክእል እቶም ኤርትራውያን ኣሕዋትና ኣብ መዓስከር ዘለው ሓላፍነታውያን ክኾኑ እቲ ዝግበር ዘሎ ብኸመይ መልክዕ ክእለይ ይኽእል ንዝብል ሓበሬታ እንዳተዋህበ ኣቕምና እንዳገበርና ንሳቶም እውን ክወስድዎ ዘለዎ ዓይነት ስጉምታት እንዳተገብረ ክግበር ኣገዳሲ እዩ እዚታት ከሎ ህሩማት ኣለውና እዮም
ኣብ ሕክምና ኣትዮም ፀኒሖም እዮም ካብ ሕክምና እውን ሕጂ የውፅዎም ስለ ዘለዉ እታ ሓንቲ ነገር ሃይላይት ክንገብራ ምናልባት ምስ ኩነታት ምስ ውድሆታት ሓደ ካብቶም ኣሕዋትና ብጥይት ምስተሃረመ ሓደ ካብቶም ኣሕዋትና ብጥይት ምስተሃረመ ጥይቱ ኸይዳ ኣብ ክንደይ መሰንገለ ኣካላቱ ጠጠው ኢላ ምህላዋ ወይ ከዓ ከም ዘላ ንባዕሉ እቲ ምስክር በቲ ናይ ኤክስሬይ እንዳተረኣየ እንከሎ ነዚ ሕክምና እዚ ኣውፂኦም ኣብ ሓደ ሆቴል ኣትዩ ኣሎ ሕክምና ኣገልግሎት ይገብር ኣሎ ድዩ ኢልና ንካታተሎ ኣለና ኢና ኣገዳሲ ስለ ዝኾነ እቲ ካልኣይ እውን ምናልባት ሕጂ ትማሉ ወፂኡ ክኸውን ይኽእል እዩ በቲ ሪፖርት መሰረት ጉባእ ኣገልግሎት ክወሃቦም ኣብ ዝተባሃለሉ መሰረት ሕክምና ኣገልግሎት ይረኽቡ ምህላዎም እንተኾነ ግን በቲ ናይ ኣሕዋትና ዝበሃል ዘሎ ቀልጢፎሞም እዮም ዝኣክል ሪካቨሪ ኣይገበሩን እቲ ጥይት ኣብ ኣካሎም እዩ ዘሎ ንዝበሃል ክሳብ ሓውሲ ሪፈራል እውን ክንከታተሎ እንተደኣ ኮይና መጀመርታ እቲ ብደገ ዘሎ ኣካል ይቃለሰሎም ምህላው ኣብ ግምት ከእትዉ እቲ ኣሕዋትና ኣብነታውያን መድረክ ክፃወቱ ብኮሚኒቴ ዝተማእከለ እንተደኣ ኮይኑ ኣገዳሲ እዩ እቲ ብድሆታት ግን ኣራ ዝወስዶ ዘሎ ዓይነት ኣሰራርሓ ዘይ ሓላፍነታዊ ስጉምቲ ይቕልጥፉና ኣለኹም ትቕልጥፉና ኣለኹም እዚ ስጉምቲ እዚ ከምዚ ኮነን እንዳተባሃለ ዝእወይ ዘሎ ናይ ኣሕዋት ናይ ስደተኛታት ኤርትራውያን ክኽበረሎም ክስማዓሎም ብዝኽእል መንገዲ ደኣ እምበር ኩሉ ግዜ ሓይሊ ጎነፅ እንድሕር ጥቀም ኮንካ ነቲ ዝተገብረ ብካልእ መልክዕ እንድሕር ተቕርቦ ኮንካ ነቲ ጭንቂ ዝፈጠረሉ ብሽግር ዝሓለፈ ካልእ ዓይነት ተርእዮታት ከርእዮ ስለ ዝኽእል ናብ ዝሓሸ መንገዲ ክንወስዶ እንተደኣ ኮይና ሰንሰለትና ክብርትዕ ክሕይል ኣለዎ እቲ ኤርትራዊ ኣብ ማዓስከር ዘሎ እቲ ብደገ ከቋርፀካ ጆርጅ ቅሬታ ያ ንገለገሊ ሕቶታት ኣስዒበ ከምፃልካ ዝሓሰብኩ እውን ስለትምልሰለይ ዘለካ ነቲ ኣብ ዕለት 14 ወርሒ 4 2022 ብኣቶ ተስፋሆነይ ጎበዛይ ሓላፊ ወይ ዳይረክተር ቤት ፅሕፈት ናይ ኣራ ኣብ ሰዓት እዚ RRS ዝበሃል ደሎ ንዕኡ ትብሎ ወይ መግለፂ እውን እንድሕር ኣለካ ንዕኡ ክትብሎሞኒ እቲ ምኽሪ ወይ እቲ ኣሕዋትና ኣብ ማዓስከር ዘለዉ እውን ከምዚ ክትገልፆ ፀናሕካ ክትቅፅሉ ኢኻ ማለት እዩ ይቕሬታ ስለ ደቋረፅኩኻ ነዚኣ ከይትርስዓ ኢለ እየ ሓራይ እወ እንታይ ክብል ፀኒሐሲ ቁርብ ክትንክፍ ፀናሕክዎ እቶም ኤርትራውያን ዝተሃረሙ 7 ብፍላይ ካብኣቶም 2 ከቢድ ማህረምቲ ዝተሃረሙ ብፍላይ እቲ ሓደ ካብኣቶም ጥይት ከም ዝሃዝሆ ናብ ኣካላቱ ኣትያ ከም ዘላ ክሳብ ሕጂ ብሕክምና ገይሮም እውን ንሱ ከም ዘይወፀ ካብ ሕክምና ወፂኡ ከም ዘሎ ክዛረብ ፀኒሐ ሓደ ርኡይ ነገር ኣሎ ማለት እዩ ብጥይት ዝዓጠቑ ከም ዝተሃረሙ ንባዕሉ እዚ ናይ ተሃሪሙ ዘሎ ሓውና ርኡይ ምስክር እዩ ኣቶ ተስፋሁነይ ገቦዛይ ደኣ እንታይ ዓይነት መግለፂ ሂቡ ንዝብል ኣቐዲምና ንሕና ደብዳቤ ፅሒፍና ነርና ኢለስ ክሕብር ፀኒሐ እዚ ደብዳቤ እዚ ንዕኡ እውን ኣቴንሽን ዝገበረ እታ ደብዳቤ ናብኡ እያ ከይዳ ተሓደ እታ ካልአይቲ ከዓ ናብ ፕራይም ሚኒስተር ከይዳ እቲ ኩሉ ኣብ ዝጋራጮ ነገራት ዝገረመኒ ወይ ከዓ ዘሰንበደኒ ነገር እንድሕር ኣሎ እታ ቀዳመይቲ እንታይ ትብላ ኣላ ኤርትራውያን ስደተኛታት ባዕላቶም ዝፈጠርዎ ኣብ መንጎም ዝተፈጠረ ምግርጫዋት ኢሉ እዚ ንነብስኻ ምኽዋል ንክውንነት ምሕባእ ኣንጻር ናይቲ ስደተኛታት እሞ ከዓ ናይ ሞራላዊ ብርሰት ክፈጥረሎም ዝኽእል ዓይነት ስጉምቲ ወይ ከዓ መግለፂ ምሃብ ኣይ ቲንክ ዘይ ሓላፍነታዊ እዩ ነይሩ ዝገረመኒ ግን ከምኡ ኢሉ ከብቅዕ ኣብ ታሕታይ ውርድ ኢሉ እንታይ ይብል እዚ ጉዳይ እዚ ገና ይምርመር ኣሎ ከዓ ይብል ንሕና እንታይ ኢና ንብል ዘለና ብጥይት ተሃሪሙ ኣብ ኣካላቱ ላጥይት ንብል ኣለና ኤርትራዊ ስደተኛታት እሞ ከዓ ሕጂ ሓደሽቲ መፂኦም ንባዕሎም እግሪ ዘይተኸሉ ምስ ከባቢ ዘይተላለዩ ብጥይትን ብካልእን ዝተኣተውሉ ኣዝዩ ተገራጫዊ ምዃኑ ነፍሲ ወከፍ ኤርትራዊ ጠጠው ክብለሉን ብትዊተር መልክዕ ቻለንጅ ክገብሮ ዘለዎን ነገራት ከምፃልኩም እንድሕር ኮይነ ካብቶም ዝተኮሱ ዘይተፈልጡ ዕጡቋት ምልሻ ዝተባሃሉ ሓደ ተታሒዙሎ ይብል ኣብ ካልእ ፀብፃብ እንድሕር ተታሒዙ ኮይኑ ሃሪሞም እንድሕር ኮይኑ ጥይት ኣብ ኣካሉ ናይ ትህሩም እንድሕር ኣሎ ኮይኑ ናብ ኤርትራውያን ናብ ባዕሎም ሽግር ምምፃእ ደኣ ካበይ ተበጊሱ ስለምንታይ ከ ከምኡ ኢሉ ከብቅዕ ኣብ ታሕተዋይ ወሪዱ ኣብ መፅናዕትን ኣብ ምምርማርን እዩ ዘሎ እቲ ጉዳይ ዝብል ስለዚ እዚአን ኣብ ግምት እቲና
نتحقق فلتلنا بحلافنتاو أجباب كنحزو نفس وقف أب تويتر إنفولز قبر زلو إيرتراوي بفلايتهم إيرتران يوز أب دياسبورا زلو قيمو زلو من قصقاس ناي إيرتراوان ندحنت إيرتراوان زبل أب من قصقاس ناي بوليتيكا زي كونس أب زناي ناي إيرتراوان سدتنياتات أدهوبو غيرو أب تويتر زقالس زلو إيرتراو بمولو نزي نجر دي بومبارد خنقبرو أقداسي مخناتو كم ذا عينت درجات أكشنز نداوسنا اتتغيرو زلو عينت سقمت زي حلافنتاو مخانو تطوي لنا خنبوده زلنا ناي بعلو مغلط داغماي كوصالو نخول زخوللو خناتات كنفتر بمولنا أب تويتر زلنا أبي كم زلو فريتكم علىكم انت عينت أكاونت كم زلو فريتكم علىكم بصحف كنقالسينا بمحبر ركبات زلو بي ان تي ار نزو غداي دي كلاريفاي كغبر كنصرلنا بزخل منገድ كنقالسينا ኤርትራውያን ስደተኛታት ከምኡ ዓይነት መግለፂ ስለዝተዋህቦም ዓቕሊ ፅበት ከይፈጥሩ ነቲ ጉዳይ ሃሪእና ክንሕዞን ክንቃለሶን ከም ዘለና ድሕሪ ሕጂውን ከምኡታት ከይንገም እቲ ፀጥታ ዝያዳ መፂዎም ወታደራት መፂሞም ምህላዎም ፅቡቅ እዩ ነዚ ክመፀም እንከሎ ናብ ደገ ንኸይንወፅእ ከልኪሎምና ዝበሃል ነገር ናይ መዓልታት ሕቶ ህድኣት ጌርካ ርክባት እንዳተፈጥረ ዝምፃእ ዓይነት ፍታሕ ስለዝኾነ ዓቕሊ ክገብሩ ክንፅውዖም የድልየና ስለዚ ተወሲድዎ ዘሎ ዓይነት መግለፂ ንዓይ ዘይ ሓላፍነታዊ እዩ ኣብ ከምኡ ዓይነት መደምደምታ ወይ ከዓ መዛዘማ ሓሳብ ክበፅሕ ቁኑዕ ኣይኮነን ምክንያቱ ባዕሉ ብዝገለፆ ንከም ኢሉ ሓላፍነት ዘይ ሓላፍነታዊ ነገራት ደርቢ ከብቅዕስ ኣብ ታሕቲ ከዓ ምርመራ ይግበር ይብል ኣሎ ብዓብዪ ከዓ እቲ ህሩም ሓውና ኣካሉ ኣብ መበል 10 ገለመለ መሰንገሉ በቲ ናቱ መፂልን ኣሎ እቲ ኤክስሬ ከይተረፈ ርአየ ስለ ዘለኹ እታ ጥይት ኣበይ ከም ዘላ ንባዕሉ ትርአ ኢኻ ማለት እዩ ስለዚ ከምዚ ንሱ ኣተሓሒዘሲ ያሬታ ኣብ ዕለት 11 ናይ ዝወርሒ እዚ ካብቲ ማዓስከር ድመፀ ወይ ሓበሬታ ነይሩ እሱ ከዓ እንታይ እዩ ስደተኛታት ኣብ ትሕቲ ፅኑዕ ሓለዋ ናይ ወተሃደራት ከም ዘለዉ ኣብቲ ማዓስከር ብፍላይ እቲ ማዓስከር ኣለምዋጭ ዝመፀ ሓበሬታ ወይ ኣብ ማዕከናት ዜናታት ዝተዘርግሐ ሓበሬታ ነይሩ እዚ እቲ መንቀሊኡ ካብ ምንታይ እዩ እቲ ውሕስነት ናቶም ክሕሎ እንድሕር ደኣ ኮይኑ እቲ ዝተባህለ ኩነታት እውን ሓቂ እዩ ማለት እዩ ምዛ ኣዛሚድካ ክንታይ ምበልካዮ ነርካ እዋ ፅቡቅ ኣብ መጀመርታ እንታይ እዩ ነይሩ ተኣውያት ቶም ውሕዳት ስደተኛታት ምስ ኣተው ኣብ ገለ ኣማኢት ኣብ ዝነበርሉ ብፍላይ 6,700 ዝነበርሉ ኩነታት ናብቲ ቦታ ምስ ተሰጋገሩ ማንም ሓላዊ ከም ዘይብሎም ረዳእ ከም ዘይብሎም ካብቲ ከባቢ መፂ ገለገለ ዓይነት ምፍርራሓት ረኣይ ምንባሩ ንሕዳ ኣውያት ገይርልካ ትንስኻ ብደገ ስለ ዘለካ ኣውያት ትገብሮ ኩሉ ግዜ እንታይ እዩ ሴፍቲ ኤንድ ሴኪሪቲ ናቶም ኮምፕሮማይዝ ተገይሩሎ ውሕስነትን ድሕነትን ናቶም ኣብ ዋጋ ዕዳጋ ኣትዩሎ ብዝኾነ ይኹን ናይ ብሉሕ ነገራት ተቃሊዖም እዮም ዘለዉ ስለዚ እዚ ሓድሽ ማዓስከር ከም ምዃኑ ይርዳኣና እዩ ኣገልግሎት ድሩት ምዃኑ ይርዳኣና እዩ ንኩሉ ነገራት ብእኩብ ድሙር ኣውያት ክንገብር ከለና ሓደ ካብኡ እቲ ናይ ፀጥታን ውሕስነትን ኣድህቦ ክግበረሉ ፃውዒት ተገይሩ ካልኣይ እዞም ዕጡቃት ሚሊሻ ዘይተፈልጡ መፂኦም እንድሕር ደኣ ኣሬር ኣብ ልዕሊ ስደተኛታት ወሪዶም ምስቲ ዝግበር ዝነበረ ኣውያት ኣብ ግምት እቲኻ ካብ ሓላፍነትካ ናፃ ናይ ምግባር ዝብል እቲ መንግስቲ ስጉምቲ ክወስድ እውን ኣገዳሲ እዩ ኣብ ገለገለ ህሞታት እኳ ደኣ ከምኡ ወሲዱ ትብል በቲ ሓደ ምክንያቱ ቀደም እውን ኣብቲ ማዓስከራት ናይ ዓይንን ዓዲ ሓርሽን ዘይፍለጡ ሚሊሻታት ኣብቲ ማዓስከር ኣትዮም ከምዚ ገይሮምና ቴሌፎንና ሕዲጎምና ቻርጀር ክንገብር ከለና 200 ገለን ቴሌፎናት መፂኦም ወሲዶሙ ክበሃል እንከሎ ኣውያት ንገብሮ ኩሉ እዩ ነይሩ ኣብ ሽግር ኣትውለው ዘይተፈለጡ ከም ዝገብሮም ኣለው ዕጡቃት ሚሊሻ ከም ዝገብሮም ኣለው ከምዚ ጋጢሙሎ ክንብል ከለና ብመካይድ መፂኦም በፅሖም ነይሮም እኮ እዮም እንታይ እዮም ዝብሎም ነይሮም ካብዚ ማዓስከር እዚ ከይትወፁ እንተወፂኹም ሓላፍነት ኣይንወስድ ኢና ኣብዚ ግን ብዝከኣለና ሓላፍነት ክንገብር መፂና ኣለና እንድሕር ከም ዝኾንኩም ደውልና ይበሃል ነይሩ እዚ ብዝጋነ ነገር ኣይኮነን ኤርትራውያን ስደተኛታት ባዕሎም ኣብቲ ሽዑ ዝነበርሉ ኩነታት ቅድሚ ወርሒ 7 ማለት እዩ ብድሕሪኡ ካልእ ምስጢር እዩ ክንፈልጦ ዘይንኽእል ክንረኽበሎም ዘይንኽእል ቴሌፎኖም ዝተሓደገ ካልእ ዓይነት ታሪክ ስለዝተፈጥረ ይዛረብ ዘለኹ ስለዚ ኣብዚ ሕጂ ዝመፀ ብድሆታት ምብዛሕ ናይ ሓለዋ ክግበር እንከሎ ኣቐዲሙ ዝግበር ዝነበረ ኣውያታት እንታይ ይመስል እዩ ካልእ ሓደ ነገር ጎኒ ጎኒ ክሪኦ ኩሉ ግዜ ንሕና ኣብቲ ማዓስከር ኣይነበርናን ግን በቲ ናይ ሕጋዊ ገባብ ክትሪኦ ከለካ ማንም ኤርትራዊ ስደተኛ ኣብ ማዓስከር ዝነበረ ካብቲ ማዓስከር ናብ ከተማታት ወላ እውን ናብ ኣዲስ ኣበባ ክኸይድ እንከሎ ቅጥዒ ከማልእ ናይ ግድን ነይሩ ብሕክምና ምክንያት ንድሕር ደኣ ኮይኑ ብካልኦት ንድሕር ደኣ ኮይኑ ሪፈራል ክወሃቦ ወይ ከዓ ንዕኡ ኣነ ክቅበሎ ይኽእል እየ
ኣብ ኣዲስ ኣበባ እዩ ዝነብር ኣነ ውክልና ኣለኹ ምሳይ ክነብር ይኽእል እንዳተባሃለ ዝግበር ዝነበረ መስርሕ ነይሩ ኮ እዩ ማዓስከራት ሕጂ ኮ ክሕድሰና የብሉን ስለዚ ብዝከኣለና ንሕና እቲ ኣብ ማዓስከር ዘሎ ኩነታት ናይ ኤርትራውያን ስደተኛታት ዓለም ኣቃልቦ ክገብረሉ እቲ ናይ ሳልሳይ ሃገር ምጥያስ ኣድህቦ ክወሃቦ እቲ ዝሓለፍዎ ብድሆታት ኣብ ግምት ክኣትወሎም ሜድያታት ይኹኑ እቶም ናይ ወከልቲ ናይቲ ዘለናይ ሃገራት ይኹን ካልማልእ ናብቲ ቦታ ምብፃሕ ክግበር ነቲ ኩሉ ነገራት ኣድህቦ ክወሃቦ እንድሕርዳእ ኮይኑ ካብቲ ማዓስከር ብባዕልኻ ብኢደ ዋንንካ ክትወፅእ እንድሕርዳእ ፈቲንካ ፅባሕ እውን ዝኾነ ይኹን ነዚ ዓይነት ኣቃልቦን ኣድህቦን ምስ ተዋህቦ ንክትምለስ ትማል ኣነ ብዚአ ነይረ ተፀዊዑ ኣለኹ ክምለስ ተበልኩ ግን ከእትውነ ኣይከኣሉን ዝበሃል ነገራት ምእንቲ ከይመፅእ ብዝከኣል ኤርትራዊ ሕጋዊ ዓይነት ኣገባብ ክኽተል ክኽእል ኣለዎ ሓለዋ ክገብርልኩም እንከለዉ ንሕና ንስኹምን ክንደፍአሉ ዘለና ሕጋዊ መስርሕ እቲ ናይ ቀደም ዝነበረ ኣብ ማዓስከራት ክትግበር ብሪፈራል መልክዕ ብፍቃድ መንገዲ ብወረቐት ተዋሂብካ መንገዲ ትወፀሉ መንገዲ ሓደ ኣደዳ ናይ ብዙሕ ገንዘባት ኣይትኸውን ኢኻ 4,000 5,000 ከፊልካ ንገበነኛታት መሰጋገርቲ ገንዘቦም እንዳሃብካ ኣብ ገለ ቦታታት ጎንደር ይኹን ኣብ ካልእ እንዳተተሓስካ ከም ብሓዲሽ ኣደዳ ናይ እስር ቤት እንዳኾንካ ነዚ ኩሉ ዝሽግርን መከራን ይመፃኩም ስለ ዘሎ ካብዚ ነገራት ክንቁጠብ ዓቕሊ ጌርካ ብሕጋዊ ገባብ ክትቃለሶ ትኽእል ባይታ ክትከፍት ኣገዳሲ እዩ ካልእ ዝተማእከለ ክኸውን ኣለዎ ኮሚቴ ንዓኻትኩም ዝምእክል ክህሉ ኣለዎ ክንብል ከለና ካብ ሎሚ ንድሓር ብዓይኒ ሸለልትነት ምእንቲ ከይረአ ነፍሲ ወከፍ ኤርትራዊ ብኮሚቴ መልክዕ ሓላፍነት ዝወሃብ ኣብ ማዓስከራት ዘሎ ይኹን ኣብ ከተማታት ዘሎ ይኹን ኣብ ካልኦት ሃገራት እውን ዘሎ ምዕራፍ ምእንቲ ክህልወና መጀመርታ ሓላፍነት ዝወሃበካ ሓላፍነታዊ ኮንካ ድምፂ ኤርትራውያን ክትከውን ዳኣ እምበር ኣብ ካልእ ዓይነት ስርቅን ምጥፍፋእን ክትፍቶን ከተብልን ክትብል ናይ ካልእ ዓይነት ፀግዕን ባይታን ትወስድ እንተደኣ ኮንካ ፅባሕ ዘጣዕሰካ ነገራት ክትሰርሕ ኢኻ ስለዚ መጀመርታ ሎያሊቲ ዝበሃል ሓላፍነት ተዋሂብን ኣሎ መዝነት ተዋሂብን ኣሎ ኣሕዋተይ መሪፆምን ኣለዉ ስለዚ ድምፂ ናቶም ክኸውን ሓላፍነት ወሲዱ ኣለኹ ንሽዱሽተ ወርሒ እንድሕር ደኣ ኮይና ኣብ 6 ወርሒ ታሪክ ፍጠር ዝብል ፃውዒት እዩ ዘለኒ ኣካል ናቶም ኩን ድምፂ ናቶም ኩን ኣብ ገዛውቶም ከድካ ኣኼባ ጌርካ ሽግራቶም ፈሊጥካሎም ብፀብፃብ መልክዕ ናባና ክተቕርቦ ትኽእል ኢኻ ናብቶም ትካላት ዝመፁኻ ብኣኼባ ተቕርቦ ትኽእል ኢኻ ሰንሰለታዊ ዝኾነ ዓይነት መስርሕ እንድሕር ደኣ ኣቢልካ ብፍላይ ኣድህቦና ኣብ ፖለቲካዊ ሂወት ኣይቀረብናኩምን ኣብ ከምኡ ዓይነት ሓሸውየን ፃወቲና ኣድህቦናን ኣቕርቦናን ኣብ ባህላናን ኣዘራርባናን ዘሎ ኩሉ ማንም ሰብ ክርዳኣልና ኣብ ማሕበራዊ ሂወት ኣብ ብድሆታቶም ኣድህቦ ጌርና ንስልኦም ጠጠው ክንብል ነቲ ናቶም ብድሆታት ክቃለለሎም ዝኽእል ኣገልግሎት ክረኽብሉ ዝኽእሉ ንሳቶም ሓላፍነታዊ ኮይኖም ድምፂ ኣሕዋቶም ክኾኑሉ ኣጋይሽ ክንሰደሎም ከለና ብዝተማእከለ ኣገባብ ተወዲቦም ፀኒሖም ኦርጋናይዝ ኮይኖም ፀኒሖም እተን ክበሃላ ዘለዎን ነገራት ከቕርብዎን እቲ ብድሆታት ቀዳምነት ተባሂሉ ዘሎ ብፅሑፍ መልክዕ ክቐርብ እንተደኣ ተኻኢሉ ነገራት ክንቅይር ንኽእል ኢና ነገራት ክንቅይር ንሶም ክቕየሩ ንሕና ክንቅየር ኣተሓሳስባና ክልወጥ ናይ ፖለቲካዊ ጥምሖ ተሸኪምካ ኣገልግሎት ክትህብ እንዳመሰልካ ዝእቶ ነገራት ጠጠው ክብል ኣለዎ ምክንያቱ እዚ ጉዳይ እዚ ብዙሕ ዓይነት ሻቁሎትን ሽግርን ፈጢሩልና እዩ ነፍሲ ወከፍ ሰብ ኢድና ክንእቱ እንድሕር ደኣ ኮይና ኣገልግሎት ክንህብ እንተደኣ ኮይና ናይ ሞራል ሕቶ እሞ ናይ ሞራል ሰብ ኮይና ንእቶ እምበር ፖለቲካዊ ቀዳምነት ሰሪዕካ ህላዊኦም ንካልኣይ ሰሪዕካ ትኸይድ እንተደኣ ኮይንካ ኣይተሓዝለይ እምበር ዝሓለፈ 2 ዓመት ሓደ ታሪክ ምሂሩና እዩ ዝሓለፈ 2 ዓመት ማእልያ ዘይብሉ ብድሆታት ኤርትራውያን ሓሊፎም እዮም ንሕና እውን ብዓይንና ርኢና ኢና ካብዚ ነገራት ክንምሃር ተደኣ ኮይና ብጥሜት ተቐዊ ብመድሃኒት ተቐዊ ኣብ ሂወቶም ዝወርድ ዝነበረ ሓደጋታት ግን ክሽፈነልካ ትደሊ ሎሚ ኸ እንታይ ኢና ተማሂርና ስለዚ ነቶም ኤርትራውያን ኣሕዋትና ኣብ ማዓስከር ዘለኹም ኮሚቴታት ቆይምኩም ዘለኹም ህዝቢ ብሙሉእ ኢኻ ሓላፍነት ወሲድካ ንዝገብርዎ ክትከታተል ሓላፍነት ኣለካ መሰልካ እዩ ስለዚ ኣበይና ክንዛረብ ሕጂ መሰሉን ግቡኡን ኤርትራዊ ስደተኛ ክፈልጠሉ ዝኽእል ባይታ ካልመዓልቲ መደብ ጌርና ክንዛረብ ፅቡቅ እዩ መሰሉን ግቡኡን እንተደኣ ፈሊጡ ከመይ ገይሩ ንጉዳዩ ከቕርብ ከም ዝኽእል ሕቶ ናይ ረፊጂ ከውህቦ ዝኽእል ዓይነት እንታይ ዓይነት መስርሒ ዝኽተል ጉዳይ ናትካ ተምፅኦ ጌጋታት ናይ ባዕሉ ሽግር ስለ ዝፈጥር ነዚ እውን ሓደ መዓልቲ ክንዛረበሉ ኢና ስለዚ ኣብቲ ማዓስከር ዘሎ ብድሆታት ማሕበር ተራድኦ ዓለማት UNHCR ተስፋ ሂብሎ ቤት ፅሕፈቱ ክኸፍት ኣገልግሎት ክህብ ሕክምና ኣገልግሎት ከብል ማይ እውን እስራሕ ምህላው ካባኻትኩም ዘይኮንኩ ካብቶም ስደተኛታት ካብ UNHCR ሰሚዑ እዩ ስለዚ እቲ ቡምባ ይስራሕ ኣሎ እታ ባስካ ተቢላ ዘላ ግዝያዊ እታ ቦጥ ሓደ ግዜ ተእቱ ነራ 2 ግዜ እንድሕር ደኣ ኮይኑ
ኣኻለ ከም ዘይኮነ ንፈልጥ ኢና እታ ቡምባ ብዓብዪ እቲ ተሰሪሑ ዘሎ ባስካ ሕጂ ዝግበር ዘሎ እቲ ናይ መስመር ማያት ንዓኹም ጥራሕ ዘይኮነ ነቲ ከባቢ እውን ክዕንክብ ተባሂሉ ስራሕ ስለ ዝኾነ ክቀላጠፍ ከም ዘለዎ ንሕና ጥራሕ ዘይኮነ እቶም ማሕበር ተራድኦ እውን ባዕላቶም ኣቕሪቦም ስለ ዘለዉ ዓቕሊ ትዕግስቲ ተፃዋርነት ምእዙዝነት ዘለዎ ዓይነት ኣሰራርሓ እንድሕር ደኣ ጌርና ነገራት ቅልጥፍ ኢልና ክንቅይሮ ኢና ነዚ ክንብል ከለና ኤርትራዊ ሓላፍነት ንወስዶ ነገራት እውን ኣሎ ማሕበር ተራድኦ ዓለማት እኽሊ ክቦም የኽብል እንከሎ እንዳመፅሓ ናበኦም ከይዶም ከጥሕኑ ክንደኦም ክረሕቁ መጓዓዝያ ናብኡ እቲ መቑነን ዝበሃል ወይ ከዓ እቲ ናይ ገንዘባዊ መሻርፍ ክወሃቦም ድዩ እኹል ክኸውን ድዩ ኣብ ግምታት እቲና ንሕና እውን ኤርትራዊ ሓላፍነት ናይ ብሓቂ ኣብ ማሕበራዊ ሂወት እንድሕር ደኣ ጌርና ከይተገብረ ክዛረብ ስለ ዘይፈቱ እምበር ንሕና እውን ሓላፍነት ወሲድና ገለገለ ነገራት ክንገብሮ ንኽእል ነገራት ክመፅእ ክእል እዩ እንታይ ማለት እዚ ሰብ ከም ዘለዎም ፅልዋ ክንፈጥር ከም ንኽእል ድምፅናቶም ከም ንሰምዕ መዓልታዊ ከም ንረኽቦም ዘሎ ነገራት ብመዓልታዊ ልክዕ እቲ ማሕበር ተራድኦ ዝገብሮ ወይ ከዓ እቶም ማሕበር ኣራ ዝገብርዎ ወላው ናብ ኤርትራውያን ዘጋጥም ብድሆታት ንሕልፎ መልእኽቲ ኣገዳስን እዋናውን ብግዚኡ ዝበፅሕ ስለ ዝኾነ ካብኡ ሓሊፍና እውን ኣብ ምድሪ ክረኣዩ ዝኽእሉ ሕጂ ክነግሮም ኣይደሊን እየ ምክንያቱ ምስ ግዜ መድረክ ስለ ዝኸይድ ኤርትራዊ ዝሳተፎ መድረካት ከድልየና እዩ ፓይሎት ፕሮግራምስ ተባሂሎም ጊዜያዊ ኣገልግሎት ዝወሃቡ ዓይነት መትከላት ክንከፍት ተደኣ ኮይኑ ወላውን ብህላዌ ኣብ ምድሪ ናቶም ኣቲኻ ኣብ ውሽጦም ንኡስ ኣገልግሎት ግን ፅልዋ ክፈጥር ዝኽእል ነገራት ናይ ምግባር እውን ከም መደባት ተታሒዙሎ ማሕበር ሱርባና ቀሲሉ ኣገልግሎቱ ምስቶም ካልኦት መሓዙቱ ምስቶም ኣብኡ ዘለዉ ወከልቱ እቲ ኣብ ኣዲስ ኣበባ ተኸፊቱ ዘሎ ኣብ ነፍሲ ወከፍ ዓይነት ሰንሰላት ብዝተፈላለየ መልክዕ ክገብር ድልየቱን ሃንቀውቱን ስለ ዝኾነ ነዚ ነገር እዚ ክንገብር ተደኣ ኮይና ኤርትራዊ ብድሆታት ከም ዘለዎ ካብ ሽግር ናብ ሽግር ዓይነት ተርእዮታት ከይኑ ከም ዝተረኣዮ ንፈልጥ ኢና ብፍላይ እቲ ዝሓለፈ ዘጋጠመ ብድሆታት ብዙሕ ዓይነት ሸቕሎታን ዓቕሊ ጥበትን ሓፂልካ ናይ ምጥፋእ ተኽእሎታት ፈጢሩ ከም ዝኸውን ክንፈልጥ ይርዳኣና እዩ ግን ብዝከኣል ኤርትራዊ ዓቕሊ ክገብር ተፃዋርነት ክገብር ዘሎ ነገራት ክፍትሓሉ ዝኽእል ሰንሰለት ከፊትና ክንእውን ክንቃለስን ስለ ዝኾንና ነዚ ብምትእቲና እሳቶም እውን ክርድኡልና ከም ዘለዎም ክዛረብ ደልየ እቲ ዝገብሮ ዘለኹ ስለዚ ኣሎ ብድሆታት ግን ክፍትሓሉ ዘይክእል ብድሆታት ከዓ ኣይኮነን እሞ ምስኡ ዝመፅእ ብፍላይ ኣብዚ ሰሙን እዚ ዝተራእዩ ብድሆታት ምዕባለታት እውን ኣለዉ እዮም እቲ ምዕባለታት እንታይ እዩ ተንኪ ሚት ኮንካ ኣለኻ ወዲ ኣለኹ ናብኡ ክመፀካ እየ ቅድሚኡ ግን ድሓን ማይ ክትሰቲ ዕረፍቲ ክበካ እያ ንግዜ እዩ ንሰከንታት